ሳሙኤል ኣምፂኣ ኣብኡ ኮፍ ኣቢላቶ። ኣብቲ ኮራፕት ዝኾነ ሲስተም ናይታ ቤተ ክርስቲያን ሳሙኤል ክዕሪ ኢላ ንእግዚኣብሔር ኣሚናቶ። ንደቀይ ድማ ከምኡ ኣብቲ ኮራፕት ዝኾነ ኤርያ ኣብኡ ናባኻ የምፅኦም ኣለኹ። ክትጥቀመሎም ንስኻ ድምፅኻ ምስማዕ ክለማመዱ ምእንቲ ኣብኡ የምፅኦም ኣለኹ። ኣይፈርሖምን እየ ንደቂ ቢልያል፣ ኣይፈርሖምን እየ ናይ ኤሊ ሲስተም በኢየሱስ ክርስቶስ ስም። ደቀይ ግን በቃ ከም ስየ ክልምልሙ እዮም፣ ከም ፅሕዲ ሊባኖስ ድማ ክነውሑ እዮም። ርእሲ እምበር ጭራ ኣይኮኑን እዮም እብል ኣለኹ። ንዓኻ ተኣማሚነ። ደቂ ቢልያል ኣብኡ ከለዉ ሃና፣ ደቂ ቢልያል ኣብኡ ከለዉ፣ ኣብኡ ከለዉ ንሳሙኤል ኣብኡ ቀሚጣቶ። እንታይ ኮይና? ውሉዳ ስለ ዘይተፍቅሮ ኣይኮነትን። ሓይሊ ኣምላኽ ግን ዝተኣማመነቶ፣ እቲ ውሉድ ዝሃበኒ ንሱ ይኽእል እዩ መንገዱ ከርእዮ ኢላ እኮ እያ። እጂ ድማ ውሉድ ዝሃበና ንሱ እዩ። እቲ ውሉድ ዝሃበና ንሱ እሙን እዩ፣ ደቅና ክመርሕ ንሱ እሙን እዩ። ኣይፈርሕን እየ እስኪ በሉ ሎም መዓልቲ። ሲስተም ኣሜሪካ ኣየፍርሐንን እዩ። እዚ ዘሎ ናይ ጸልማት ምህሮ ስሕተት ኣየፍርሐንን እዩ። ንደቀይ ግን ከምኡ በቃ ከም ኣባጊዕ ኣብ ማእኸል ተዃሉ ክሰደውኩም ኢልና ምሽ? ከምኡ ጎይታ ንስኻ ግን ጋይድ ክትገብሮም፣ ንስኻ ግን ክትመርሖም፣ ንስኻ ግን ድጠቕሙ ክትገብሮም፣ ንስኻ ግን ርእሲ ክትገብሮም፣ ንስኻ ግን መምሃራን ነቢያት ኣገልገልትኻ ክትገብሮም ስለ ትኽእል ተኣማሚነ እህበካ ኣለኹ። እቶም ዝሃብካኒ ተመሊሰ እህበካ ኣለኹ። ከምቲ ሃና ዝገበረቶ ጸልያ በኽያ ዝረኸበቶ ውሉዳ ኣብ ዘይከውን ቦታ ክድርብዮ ንሳ ፈትያ ኣይኮነትን፣ ግን ዝኣመነቶ ኣምላኽ ኣብኡ ዘብጽሓ ውሉድ ዝሃበ ኣምላኽ ኣሚና እያ ገይራቶ። ስለዚ ድማ እዩ ሳሙኤል ድምፂ ኣምላኽ እንዳሰምዐ ካብ ሳሙኤል ዝተነበዮ ትንቢት ሓንቲ እኳ ናብ መሬት ዘይወደቐት ብፍሉይ ሓይሊ ድማ እቲ ዘመኑ ዝወድአ ሰብ እዩ። ኣሜን። ብፍሉይ ሓይሊ በቲ እግዚኣብሔር ዝበሎ ዝተመላለሰ ሰብ እዩ። ኣሜን። ከምኡ ድማ ደቅና ብፍሉይ ሓይሊ፣ ሃሌሉያ፣ ከገልግሉኻ፣ ቤትካ ከጽርዩ፣ ኣጀንዳ ናትካ ክገብሩ፣ ሃሌሉያ፣ ባረኽክዎም። ሎሚ ባረኽክዎም። ጥዕንኦም ይወስኽ፣ ዕድሚኦም እንዳወሰኸ ጥዕንኦም ይወስኽ። ዝረኣዮም ዘበለ ይፍተዎም፣ ይውፅኡ። ኣብ ቤት ትምህርቶም ብሩኻት፣ ኣብ ቤቶም ብሩኻት፣ ኣብ ዓዲ ብሩኻት፣ ኣብ በረኻ ብሩኻት፣ ንውለዶም ዝእዘዙ ብሩኻት ይኹኑ። እታ ናይ መጀመርታ ጥበብ ናይ እግዚኣብሔር ምፍራሕ ምዃና ሎሚ ትሰቆሮም። ሎም መዓልቲ ብፍርሃት ኣምላኽ ዝኣትዉን ዝወፁን መንእሰያት ይኹኑ። መጀመርትኦም፣ ካብቲ መጀመርትኦም ንላዕሊስ መወዳእትኦም ይጸብቕ። በቃ ሃሌሉያ፣ ሎሚ ናባኻ ንህበካ ኣለና፣ ንዓኻ ንበካ ኣለና። ንስኻ ተቆጻጸሮም፣ ንስኻ ተጠቐመሎም። ካብ ቤትካ ኣይውፅኡ፣ ኣብኡ ይሸይቡ፣ ኣብኡ ይእረጉ፣ ኣብኡ ክብርታትካ ይዘንትዉ። ዕድመ ጸጊቦም ክብርኻ ኣዘንትዮም፣ በቃ ዳፍታ ናይ ዘለኣለም ቤቶም ሎሚ በኢየሱስ ክርስቶስ ስም ፕሪመቹር ደስ፣ በቃ ብመርገም ቆልዑ ዝቐጥፍ ደስ በጌታ በኢየሱስ ናይ ሱሳይዳል፣ ናይ ዲፕሬሽን፣ ናይ ኣንክሳይቲ ጸልማት ዘበለ ሓይሊ ካብ ልዕሊኦም ይቕንጠጥ እብል ኣለኹ። ካብ ልዕሊኦም ይለዓል እብል ኣለኹ። ብሽም የሱስ ክርስቶስ ደቅና ይሰስኑ፣ ይብዝሑ፣ ይዓምሩ፣ ይሓይሉ በኢየሱስ ክርስቶስ ስም። ንጽድቂ ዝጨከኑ ይኹኑ። ኣሜን። ኢየሱስ ተመስገን። ጎይታይን ኣምላኸይን ተመስገን እብለካ ኣለኹ። ስለቲ ዝነበረና ግዜ፣ ስለቲ ዝጸለናዮ ጸሎት፣ ስለ ኩሉ ነገር ንስኻ ተመስገን። ሕጂ ድማ ተሪፉ ደሎ ግዜና ንስኻ ተረከቦ፣ ንስኻ ድማ ተጠቐመሉ። ኣብዚ ቦታ ድማ ንስኻ በይንኻ ተርአ። ኣሜን። ጎይታ ይባርኽኩም። ኢየሱስ ስምካ ይባረኽ። ሃሌሉያ። ኣታ ዘለኻን ዝነበርካን ሽምካ ብሩኽ ይኹን። ሃሌሉያ። ተመስገን። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ልበይ ሓሊኻ ደጊፍካኒ፣ እባርኸካ የሱስ ዝረዳእካኒ። ልበይ ሓሊኻ ደጊፍካኒ፣ እባርኸካ የሱስ ዝበጻሕካኒ። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ። ልበይ ሓሊኻ ደጊፍካኒ፣ እባርኸካ የሱስ ዝበጻሕካኒ። ልበይ ሓሊኻ ደጊፍካኒ፣ እባርኸካ የሱስ ዝበጻሕካኒ። እስኪ ዝተሳገረ እንተሎ ነዚ ኣምላኽ እዚ፣ ሃሌሉያ። እቶም ንኽእል ደው ኢልና እግዚኣብሔር ይባረኽ፣ ሃሌሉያ። ክብሪ ክንህቦ ኢና፣ እቲ ንጉስ ኣብ ማእከልና ስለ ዘሎ፣ እቲ ዘሳግር፣ ሃሌሉያ፣ እቲ ዘይከኣል ዘኽእል፣ ሃሌሉያ፣ ናይ እግዚኣብሔር መንፈስ፣ ንቐጽሪ ዘዝልል ናይ እግዚኣብሔር ቃል ኣብ ማእከልና ኣሎ፣ ሃሌሉያ። እቲ ህያው ኣብ ማእከልና ኣሎ፣ ሃሌሉያ። ቁጻራት ዝፈትሕ እቲ ህያው ኣብ ማእከልና ኣሎ፣ ሃሌሉያ። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ። ልበይ ሓሊኻ ደጊፍካኒ፣ እባርኸካ የሱስ ዝረዳእካኒ። ልበይ ሓሊኻ ደጊፍካኒ፣ እባርኸካ የሱስ ዝበጻሕካኒ። ኣሳጊርካኒ፣ ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ። ልበይ ሓሊኻ ደጊፍካኒ፣ እባርኸካ የሱስ ረጻ። መከራ ክብሕቶ ንልብና ኣሕሊፉ ዘይሃበ፣ ኩነታትና ክብሕቶ ኣሕሊፉ ዘይሃበ ወዲ ኣምላኽ፣ ሃሌሉያ። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ ርእየዮ እቲ ዓቢ ኸረን። ኣምጽዎ ናብኡ። ሜዳ ኮይኑ ርእየዮ እቲ ዓቢ ኸረን። ጎልጎል ኮይኑ ርእየዮ እቲ ዓቢ ከረን። ጎልጎል ኮይኑ ርእየዮ እቲ ዓቢ ከረን። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ ርእየዮ እቲ ዓቢ ኸረን። ሜዳ ኮይኑ ርእየዮ እቲ ዓቢ ኸረን። ጎልጎል ኮይኑ ርእየዮ እቲ ዓቢ ከረን። ጎልጎል ኮይኑ ርእየዮ እቲ ዓቢ ከረን። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ምንም የብለይን። እቲ ዘለኻ ንስኻ ኢኻ እግዚኣብሔር። ሃሌሉያ። ምንም የብለይን። ሃሌሉያ። ኢኻ ዓቕመይ። ሜዳ ኮይኑ ርእየዮ እቲ ዓቢ ከረን። ሜዳ ኮይኑ ርእየዮ እቲ ዓቢ ከረን። ኣሜን። ጎልጎል ኮይኑ ርእየዮ እቲ ዓቢ ከረን። ጎልጎል ኮይኑ ርእየዮ እቲ ዓቢ ከረን። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ። ልበይ ሓሊኻ ደጊፍካኒ፣ እባርኸካ ኢየሱስ ዝበጻሕካኒ። ልበይ ሓሊኻ ደጊፍካኒ፣ የመስግነካ ኢየሱስ ዝበጻሕካኒ። ንምምንጫት ኣስናኖም ኣሕሊፉ ዘይሃበና ወዲ ኣምላኽ ኩነታትና፣ ሃሌሉያ፣ ክነግስ ኣባና፣ ኩነታትና ንልብና ክብሕቶ ዘይገደፈ ወዲ ኣምላኽ ስሙ ይባረኽ። ሃሌሉያ። ንምምንጫት ኣስናኖም ኣሕሊፉ ዘይሃበና ወዲ ኣምላኽ ስሙ ይባረኽ። ሃሌሉያ። ንፋስ ሰሚዐ ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን። ንፋስ ሰሚዐ ኣይኮንኩን ዘመስግን፣ ደመና ሪኤ ኣይኮንኩን ዘመስግን። ከም ዘለዎ ኩሉ እግዚኣብሔር ዓብዩ ክብል እየ ክዝምር ንስሙ ከልዕል፣ ክብል እየ ክዝምር ንስሙ ከልዕል። ኣነ ግና ክስውእ እየ ምስጋና፣ ኣነ ግን ከም ዘለዎ በልዎ። ሃሌሉያ። ኣነ ግና ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና ሎሚ እውን እንደገና። ሃሌሉያ። ኩነታት ከም ዘለዎ ዘዘመረና ወዲ ኣምላኽ። ሃሌሉያ። ኦም በለስ ተዘይዓንበበ፣ ተኽሊ ወይኒ ፍረ ተዘይሃበ፣ ኦም በለስ ተዘይዓንበበ፣ ተኽሊ ወይኒ ፍረ ተዘይሃበ። ሃሌሉያ። ኢየሱስ፣ ሃሌሉያ። ከይርኤኹ መስግን ሙማት ነገራተይ፣ ህይወት ክዘርኣሉ ህያው እዩ ኣምላኸይ። ፍኒሕኒሕ ከብሎ ህያው መን ስለ ዘሎ? ያህዌ፣ ያህዌ። ሃሌሉያ። እሱ ስለ ዘሎ፣ ሃሌሉያ። እቲ ህያው ስለ ዘሎ ፍኒሕኒሕ ከብሎ ንሱ ህያው እዩ። ሃሌሉያ። ጅማት ምስ ጅማት፣ ዓጽሚ ምስ ዓጽሚ ከላግብ ንሱ ህያው እዩ። ፋሕ ዝበለ ክእክብ ንሱ ህያው እዩ። ሃሌሉያ። ኢየሱስ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ ርእየዮ እቲ ዓብዪ ከረን፣ ሜዳ ኮይኑ ርእየዮ እቲ ዓብዪ ከረን፣ ጎልጎል ኮይኑ ርእየዮ እቲ ዓብዪ ከረን፣ ጎልጎል ኮይኑ ርእየዮ እቲ ዓብዪ ከረን። ሃሌሉያ፣ ሃሌሉያ። ጎልጎል ዝገብር ወዲ ኣምላኽ ኣብ ማእከልና ኣሎ። ነቲ ከረን ጎልጎል ዝገብር መን ኢኻ ኢሉ። ሃሌሉያ። ዘሩባቤል ከምኡ ኢልዎ፣ መን ኢኻ ኣብ ቅድመይ ጎልጎል ክትከውን ኢኻ ኢልዎ። ነቲ ከረን ጎልጎል ክገብር ዝኽእል ወዲ ኣምላኽ ኣሎ መንጎና። ሃሌሉያ። ኣጆና፣ እግዚኣብሔር ይባረኽ። ኩነታትና ኣይሕዘናን እዩ። ሃሌሉያ። ኣብ ሮሜ ከምኡ ኢሉ፣ እግዚኣብሔር ይባረኽ፣ እቶም ንኣምላኽ ዘፍቅሩ ኩሉ ኢሉ። ሃሌሉያ። ኣየናይ ኩሉ? ኩሉ እቲ ዝበሎ። ሃሌሉያ። ስደት ድዩ ክሳዕ ሞት እኳ ኢሉ። ሃሌሉያ። ህይወትና ኣጆና ኪንዮ መቃብር እዩ ዝኸይድ ናህና ጉዕዞ። ኪንዮ መቃብር፣ ናይ ገሊኦም ኣብ መቃብር እዩ ዝውዳእ ታሪኾም። ናህና ግን ኪንዮ መቃብር እዩ ዝኸይድ ታሪኽና። ሃሌሉያ። ብትንሳኤ ሙታን እዩ ዝውዳእ። ሃሌሉያ። ምስ ኣምላኽ ኣብ ሰማይ እዩ ዝውዳእ። ሃሌሉያ። ናተይ ነገር ኪንዮ መቃብር እዩ። ሃሌሉያ። ስለዚ ብምጉዳል ጎዳጉደይ እንተዘይመልአ ንሱ ይኽእል እዩ። ሃሌሉያ። ኢየሱስ። ሃሌሉያ። ዘሎ ኣብ ዙርያይ ኣይሪኦን እየ። ሃሌሉያ። ከመይ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ኤልሻዳይ ምዃንካ። መዓስ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ከኣሊ ምዃንካ። መዓስ ከም ትገብሮ፣ መዓስ እዩ ዝምለስ መልሲ ጸሎተይ? ንሱ ይፈልጥ። ሃሌሉያ። ኣነ ግን ሕጂ ከመስግኖ እየ። ኣነ ግን ከሎ እቲ ነገረይ ክባርኾ እየ። ሃሌሉያ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ዝዓጻጽምቲ ተገጣጢሙ ትንፋስ ሰቒዑ ደው ክብል ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ዝዓጻጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ኣምላኸይ ንስኻ ትፈልጥ፣ ንስኻ ትፈልጥ። ሃሌሉያ። ትውክልትና ኣየሕፍርን እዩ። ሃሌሉያ። እቲ ዝጸውዓካ ኣምላኽ እሙን እዩ እዩ ዝብል ቃሉ። ሃሌሉያ። ስሙ ይባረኽ። ከምኡ እንዳበልና ክንዝምር ኢና። ኣምላኽ ይመስገን። ሃሌሉያ። ይባረኽ። ከመይ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ኤልሻዳይ ምዃንካ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል። ሰኺዑ ደው ክብል እዩ። ጎይታዬ ንስኻ ትፈልጥ፣ ንስኻ ትፈልጥ። ዝዓጻጽፍ ተገጣጢሙ ትንፋስ ሰኺዑ ደው ክብል እዩ። ኣምላኸይ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ። ንገርዎ በልዎ፣ ንስኻ ትፈልጥ። ንገርዎ በልዎ፣ ንስኻ ትፈልጥ በልዎ። ዝዓጻጽፍቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ኣምላኸይ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ኩሉ ከም ትኽእል፣ ኣነ ግን ዝፈልጦ ኩሉ ከም ትኽእል፣ ኣነ ግን ዝፈልጦ ሓደ ነገር ኩሉ ከም ትኽእል እግዚኣብሔር። ዝዓጻጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ዝዓጻጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ኩሉ ከም ትኽእል። ኣነ ግን ዝፈልጦ ኩሉ ከም ትኽእል። ኣነ ግን ዝፈልጦ ኩሉ ከም ትኽእል። ተገጣጢሙ ትንፋስ ሰኺዑ ደው ክብል ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ኩሉ ከም ትኽእል። ኣነ ግን ዝፈልጦ ኩሉ ከም ትኽእል እግዚኣብሔር። ሰናይ ሰናይኻ፣ ሰናይ ሰናይኻ፣ ሰናይ ሰናይኻ፣ እወ፣ ሰናይ ሰናይኻ። ነቶም ዝጽበዩኻ፣ ነቶም ዝእመኑኻ ሰናይኻ፣ ነቶም ገጽካ ዝደልዩ ሰናይኻ፣ ነቶም ዝእመኑኻ ሰናይኻ፣ ነቶም ዝጽበዩኻ ሰናይኻ፣ ነቶም ዝእመኑኻ ሰናይኻ፣ ነቶም ገጽካ ዝደልዩ ሰናይኻ፣ ነቶም ዝእመኑኻ ሰናይኻ። ሰናይ ሰናይኻ፣ ኣሜን። ሰናይኻ፣ ሰናይ ሰናይኻ፣ ሰናይ ሰናይኻ። ደመና የለን፣ ንፋስ እውን የለን፣ ጎዳጉዲ ማይ ክመልእ ድዩ? ጎይታዬ፣ ንስኻ ትፈልጥ፣ ንስኻ ትፈልጥ። ደመና የለን፣ ንፋስ እውን የለን፣ ዝጎዳጉዲ ማይ ክመልእ ድዩ? ኣምላኸይ፣ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ጉዲ ማይ ክመልእ ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ደመና የለን ንፋስ እውን የለን ዝጎዳእ ጉዲ ማይ ክመልእ ድዩ? ኣምላኸይ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ኩሉ ከም ትኽእል፣ ኣነ ግን ዝፈልጦ ኩሉ ከም ትኽእል፣ ኣነ ግን ዝፈልጦ ኩሉ ከም ትኽእል። ዝዓጽ ኣዕጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ዝዓጽ ኣዕጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ኣምላኸይ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ሓደ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር ኩሉ ከም ትኽእል እግዚኣብሔር። ደመና የለን ንፋስ እውን የለን ዝጎዳእ ጉዲ ማይ ክመልእ ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ደመና የለን ንፋስ እውን የለን ዝጎዳእ ጉዲ ማይ ክመልእ ድዩ? ኣምላኸይ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ሓደ ነገር። ሃሌሉያ ኢየሱስ። ሃሌሉያ። ስምካ ብሩኽ ይኹን። ነፍስና ብኣኻ ትልምልም። ሃሌሉያ። ነፍስና ብኣኻ ትሃድእ። ስምካ ይባረኽ። ሃሌሉያ። ኣብ ማእከል ኩነታት ተዘምር እግዚኣብሔር፣ ስምካ ይባረኽ። ኢየሱስ ተመስገን። ሃሌሉያ። ምንጪ በረኸትና ዝኾነ፣ ሃሌሉያ። ምንጪ ሰላምና፣ ሃሌሉያ። ምንጪ ሓጎስና እግዚኣብሔር ስሙ ይባረኽ። ሃሌሉያ። ምንጪ ማያትና ዝፈወሰ ወዲ ኣምላኽ፣ ሃሌሉያ። ጽቡቕ ንምግባር ዘይስልኪ፣ ሃሌሉያ። እናዘረ ጽቡቕ ዝገበረ ወዲ ኣምላኽ ኣብ ማእከልና ኣሎ። ሃሌሉያ። ኢየሱስ ንባርኸካ ኣለና። ሃሌሉያ። ኢየሱስ፣ ሃሌሉያ። እግዚኣብሔር ብርሃነይ እዩ፣ ኣብ ጸልማት ተተቐመጥኩ ክፉእ ኣየፍርሓንን እዩ፣ እቲ ክፉእ ኣየፍርሓንን እዩ። እግዚኣብሔር በልዎ። እግዚኣብሔር ብርሃነይ እዩ፣ ኣብ ጸልማት ተተቐመጥኩ ክፉእ ኣየፍርሓንን እዩ፣ ክፉእ ኣየፍርሓንን እዩ። እግዚኣብሔር፣ እግዚኣብሔር ብርሃነይ እዩ፣ ብድነ ሞት እኳ እንተኸድኩ ክፉእ ኣየፍርሓንን እዩ፣ እቲ ክፉእ ኣየፍርሓንን እዩ። ሃሌሉያ። ኩሉ ንሰናዮም ኢሉ። ሃሌሉያ። ስደት እንተመጸ፣ መከራ እንተመጸ፣ ሞት እውን እንተኾነ ኢሉ። ሃሌሉያ። ካብታ ኣብ ክርስቶስ ዘላ ፍቕሪ ዝፈልየና የለን። ሃሌሉያ። እሱ ብርሃንና ስለ ዝኾነ፣ እሱ ባዕሉ ምድሓንና ስለ ዝኾነ፣ እሱ ባዕሉ ምስጋናና ስለ ዝኾነ። ሃሌሉያ። ሓይሊ ሞት ስዒሩ ምርኮ ዝማረኸ፣ ኣብ ሰማያት ልዕል ዝበለ የሱስ ጎይታ እዩ። ኣብ የማን ሓይሊ ኣምላኽ ከቢሩ ዝነብር፣ ስለይ ዝጣበቕ ካህነይ የሱስ ጎይታ እዩ። ኣንበሳን ሱር ዳዊትን ዘርኡ፣ ብሩህ ብርሃን ድሙቕ ኮኾብ ጽባሕ የሱስ ጎይታ እዩ። ዝነበረን ዘሎን የሱስ ጎይታ እዩ። መሊሱ ዝመጽእ የሱስ ጎይታ እዩ። ኣልፋን ኦሜጋን የሱስ ጎይታ እዩ። ንጉስ ነገስታት የሱስ፣ ሃሌሉያ። ዝነበረን ዘሎን፣ ሃሌሉያ። ብኽብሪ ዝመጽእ ወዲ ኣምላኽ፣ ሃሌሉያ። ኩነታተይ ክጥምት ዘይገብረኒ እዚ እዩ፣ ሃሌሉያ። ኢየሱስ ዝነበረን ዘሎን የሱስ ጎይታ እዩ። ንጉስ ነገስታት፣ ሃሌሉያ። መሊሱ ዝመጽእ የሱስ ጎይታ እዩ። ኣልፋን ኦሜጋን የሱስ ጎይታ፣ ኣሜን፣ እዩ። ሃሌሉያ። ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንየሱስ ጎይታና፣ ምስጋና ይኹኖ ንእግዚኣብሔር ኣምላኽና፣ ምስጋና ይኹኖ ንየሱስ ጎይታና። ኣሜን። እግዚኣብሔር ምድሓነይ እዩ፣ ብማእከል ሓዊ ተሓለፍኩ፣ ፍጹም ኣይህምኾንን እዩ፣ እቲ ክፉእ ኣየፍርሓንን እዩ። እግዚኣብሔር ምድሓነይ እዩ፣ ብማእከል ማያት ተሓለፍኩ፣ ፍጹም፣ ኣሜን፣ ኣየጥሕለንን እዩ። ሃሌሉያ። ኣየፍርሓንን እዩ። ሃሌሉያ። ኣየጥሕለንን እዩ። ሃሌሉያ። ኣሜን፣ የሱስ። ንሱ ብርሃነይ ስለ ዝኾነ፣ እግዚኣብሔር ምድሓነይ ስለ ዝኾነ። ሃሌሉያ። ሓዊ እንተዘይህሉ ብሓዊ ምስ ትሓልፍ ኣየንድደካን ኣይምበለን። ሃሌሉያ። ብማእከል ሓዊ ግን ዘየንድድ ወዲ ኣምላኽ፣ ራብዓዮም ወዲ ኣምላኽ ርኢ ኣለኹ ኢሉ። ሃሌሉያ። ዝደርበናዮም ሰለስተ ደይኮኑን ኢሉ። ሃሌሉያ። ዝፈተናያ ንዓኣ ንበይና ደይኮንናን። ሃሌሉያ። መከራ ኣብ ልዕሊ መከራ እናምጸና ልባ ክንደቁስ ዝገበርና። ሃሌሉያ። ንሱ ስለ ዘሎ ግን ኣይሓዝንኒ። እሱ ስለ ዘሎ ግን፣ ሃሌሉያ፣ ኩነታተይ ኣይሕዘንን እዩ። ሃሌሉያ። የስ። ሓዘን ልበይ ኣይደቁሶን እዩ። ሃሌሉያ። ዝነበረን ዘሎን፣ ሃሌሉያ፣ እቲ ዘምልኾ ኣምላኽ ስለ ዝፈልጦ፣ ሃሌሉያ፣ ተመሊሱ መጺኡ ከም ዝወስደኒ ስለ ዝፈልጥ፣ ሃሌሉያ፣ ተስፋይ ምድራዊ ኣይኮነን። ዝነበረን ዘሎን የሱስ ጎይታ እዩ። ንጉስ ነገስታት የሱስ ጎይታ እዩ። ኣልፋን ኦሜጋን የሱስ ጎይታ እዩ። ኢየሱስ ንጉስ ነገስታት ኣብ ማእከልና ኣለኻ። ክብሪ ንሽምካ ይኹን። ሃሌሉያ። ሃሌሉያ። ምስጋና ይኹኖ ንእግዚኣብሔር ኣምላኽና። ምስጋና ይኹኖ ንየሱስ ጎይታና። ምስጋና ይኹኖ ንእግዚኣብሔር ኣምላኽና። ምስጋና ይኹኖ ንየሱስ ጎይታና። ሃሌሉያ። እግዚኣብሔር፣ ሃሌሉያ፣ ብርሃነዩ። ኣብ ጸልማት ተቐመጥኩ፣ ክፉእ ኣየፍርሓንን እዩ፣ ክፉእ ኣየፍርሓንን እዩ። እግዚኣብሔር ምድሓነዩ። ብማእከል ሓዊ ተሓለፍኩ፣ ክፉእ ኣየፍርሓንን እዩ፣ ብክፉእ ኣየፍርሓንን እዩ። ሃሌሉያ። ሓይሊ ሞት ስዒሩ ዝተስአ ወዲ ኣምላኽ ኣሎ ማእከልና። ኩነታትና፣ ሃሌሉያ፣ ዘይከብዶ፣ ናዘረ ጽቡቕ ዝገበረ፣ ሙታቶም ዘተስአ፣ ሓንካሳቶም ዘዝለለ፣ ሃሌሉያ፣ ድኑሳቶም ቃርዮዞም ኣልዒሎም ከም ዝኸዱ ዝገበረ ወዲ ኣምላኽ እዚ ኢና ነምልኽ። ሃሌሉያ። ዝነበረን ዘሎን፣ ሃሌሉያ፣ መሊሱ ዝመጽእ፣ ብኽብሪ ብግርማ ዝምለስ ወዲ ኣምላኽ። ከምቲ ገሊኣቶም ዝድንጉ እንተመሰሎ፣ ተስፋና ግን ቀረባ እዩ። ሃሌሉያ። እግዚኣብሔር፣ ሃሌሉያ፣ ብርሃነይ እዩ ንሱ፣ ሓይሊ ህይወተይ እዩ ንሱ። ናይ መስቀል ስራሕ ዶ ክጅምሮ፣ ኣየን ገዲፈ ኣየናይ ክገልጾ? ናይ መስቀል ስራሕ ዶ ክጅምሮ፣ ኣየን ገዲፈ እሞ ኣየናይ ክገልጾ? ሓንቲ መዓልቲ ኢድካ ዘይብሉ ኣይፈልጥን እየ ዘመነይ ኩሉ። ሓንቲ መዓልቲ እኳ ኢድካ ዘይብሉ ኣይፈልጥን እየ ዘመነይ ኩሉ። ኣሎኒ ምኽንያት፣ ኣሎኒ፣ ኣሎኒ ምኽንያት፣ ኣሎኒ፣ ኣሎኒ ምኽንያት ኣሎኒ። ኣረ ምድሓነይ እኹል እዩ። ሃሌሉያ። ዘሚሮም ኢለ ኣይዝምርን እየ። ካብ ሓዊ እንዲኻ ኣውፂኻኒ። ምልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን እየ። ምልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን። ተገይሩለይ እዩ ዝምር። ምድሓነይ እኹል እዩ። ሃሌሉያ። ተዘይተመለሰ እቲ ሕቶ፣ ምድሓነይ እኹል እዩ። ሃሌሉያ። ሃሌሉያ። እግዚኣብሔር ብመዓልቲ ለውሃቱ ይልእከለይ። እግዚኣብሔር ብቐትሪ ምሉእ ሳህሉ ይልእከለይ። ብለይቲ ድማ መዝሙሩ ኣሎ ምሳይ፣ መዝሙሩ ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልእከለይ። ብለይቲ ድማ መዝሙሩ ኣሎ ምሳይ፣ መዝሙሩ ኣሎ ምሳይ። ኣሜን። ኣብ ምድሪ ስደተይ ጽላሎት ሞት ተኸቢባ ህይወተይ። ኢድ ጸላኢ ከቢዱኒ ክንሰይ፣ ንድሕሪት ገጹ ኣይተመልሰን ልበይ። ካብ መንገድኻ ኣይቀሰን ስጉምተይ፣ መዛሙራትካ ስርዓት ግሽነተይ፣ መዛሙራትካ ስርዓት ግሽነተይ። ሓቅኻ መሪሕናኒ፣ ናብ ማሕደራትካ ኣብጺሕናኒ፣ ኣመስግነካ ኣብዚ ዘብጻሕካኒ፣ ኣቦይ ባህ ኢሉኒ። እግዚኣብሔር ብመዓልቲ ለውሃቱ ይሰደድ። ኣሜን። እግዚኣብሔር ብቐትሪ ምሉእ ሳህሉ ይልእከለይ፣ ብለይቲ ድማ መዝሙሩ ኣሎ ምሳይ፣ መዝሙሩ ኣሎ ምሳይ። ኣሜን። ሃሌሉያ። ኣሎ መዝሙሩ ምሳይ፣ ዘጸናንዕ ቃሉ ኣሎ ምሳይ፣ ዘበርትዕ ቃሉ ኣሎ ምሳይ። ሃሌሉያ። ተስፋታቱ ዘዘክረኒ ቃሉ ኣሎ ምሳይ። ሃሌሉያ። ኣብ ዓዲ ጓና ምድሪ ስደተይ፣ ጽላሎት ሞት ተጎልቢባ ህይወተይ፣ ኢድ ጸላኢ ከቢዱኒ ክንሰይ፣ ንድሕሪት ገጹ ኣይተመልሰን ልበይ፣ ካብ መንገድኻ ኣይግለሰን ስጉምተይ፣ መዛሙራትካ ስርዓት ግሽነተይ፣ መዛሙራትካ ስርዓት ግሽነተይ። ብርሃንካን ሓቅኻን መሪሕናኒ፣ ናብ ማሕደራትካ ኣብጺሕናኒ፣ ከመስግነካ ኣብዚ ዘብጻሕካኒ፣ ኣቦይ ባህ ኢሉኒ። ስለዚ ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ፣ ኣሎኒ ምኽንያት፣ ኣሎኒ፣ ኣሎኒ ውሬት፣ ኣሎኒ። ዘሚሮም ኢለ ኣይዝምርን እየ፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን እየ፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን። ድሒነ እንዴ? ተገይሩለይ እሞ ስመይ እንድዩ መዝገብ ህይወት ጽሒፍዎ። ከም ዘይተገብረሉ ስቕ ኣይብልን። ተገይሩለይ እሞ ሓደ ወዱ እንድዩ ሂቡኒ። ሃሌሉያ። ከም ዘይተገብረሉ ስቕ ኣይብልን። ተገይሩለይ እሞ እዝምር። ሃሌሉያ። እግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። እግዚኣብሔር፣ እግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይካ፣ ኣብ ብርትዐይ ሰናይካ፣ ይጥዓም ይሕሰም ወይ ሰናይካ፣ ዘይለዋወጥ እዩ ባህሪኻ። ኣብ ድኻመይ ሰናይካ፣ ኣብ ብርትዐይ ሰናይካ፣ ይጥዓም ይሕሰም ወይ ሰናይካ፣ የሱስ ዘይለዋወጥ እዩ ባህሪኻ። ገለ ሰናይ ከም ዘይብለይ እናፈለጥካ ክትመዘኒ፣ ጀመርካዮ። እግዚኣብሔር፣ እግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። እግዚኣብሔር፣ እግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ሃሌሉያ፣ ኢየሱስ፣ ኢየሱስ፣ ኢየሱስ። ላንጋ ላንጋ ናይ ዝኻመይ ዝዋነይ። ጀመርካዮ። ሃሌሉያ። ኢየሱስ ሰደለይ። እግዚኣብሔር ብቐትሪ ምሉእ ሳህሉ ይልከለይ ወብለይቲ ኸኣ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ሃሌሉያ። ኢየሱስ ክርስቶስ ጎይታ እዩ። እቲ ምራቕና ክሳብ ንውሕጥ እኳ ዘይገድፈና እግዚኣብሔር፣ ካብ ትንፋስና ኸኣ ዝቐርብ ንሱ። ኣብ ድኻም፣ ኣብ ብርትዐ፣ ኣብ ጸልማት፣ ኣብ ራህዋ፣ ኣብ ብርሃን፣ ኣብ ምድረ በዳ፣ ኣብ ከተማ፣ ኣብ ኩሉ እግዚኣብሔር እሙን ዝኾነ ኣምላኽ እግዚኣብሔር ኣምላኽ ይመስገን። ሃሌሉያ። ኣብቲ እግዚኣብሔር የብለን ንብሎ ኣሎ ብጌጋ፣ እግዚኣብሔር ግን ኣብኡ ኣሎ። እግዚኣብሔር ይመስገን። ሃሌሉያ። እግዚኣብሔር ምድሓነይን ብርሃነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወረኛታት ጸላእተይ ባዕላቶም ተዛብዑ እሞ ወደቑ። ክቃወመኒ እኳ ኢሉ ሰራዊቱ እንተዘስፍር ልበይ ኣይፈርህን እዩ። ኲናት እውን እንተዝለዓለኒ እምነት ኣሎኒ። ብመዓልቲ ጸብ ኣብ ዳስኻ ሓብአኒ፣ ኣብ ውሳጠ ድኳንኻ ክኽውለኒ፣ ኣብ ከውሕኻ ልዕል ከብለኒ እዩ እሞ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ መቕደስኻ ንምምርማርሲ ምሉእ ዕድመ ኣብ ቤት እግዚኣብሔር ክነብር ደልየ ኣለኹ። እግዚኣብሔር ይመስገን። ሃሌሉያ። ዳዊት ሓንቲ ነገር ጥራይ ኢሉ ለሚንዎ። እግዚኣብሔር ኣምላኽ ይመስገን። ሃሌሉያ። ሓንቲ ነገር፣ እግዚኣብሔር ኣምላኽ ይመስገን። መቕደስ እግዚኣብሔር፣ ህላውነት እግዚኣብሔር፣ እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ስለዚ ኩሉ ግዜ ክንጸምኦ ዝግበአና ከዓ መጀመርያ ነገር ዝቕደም ዝግብኦ እግዚኣብሔር ህላወ መንፈስ እግዚኣብሔር፣ እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ተቐመጡ ኣብ ዘለኹሞ። እግዚኣብሔር ይመስገን። ድኻም ከመይ ነይሩ? እቶም መጀመርያ እንኳዕ ብሰላም ናብ ቤት እግዚኣብሔር መጻኹም። በተስፋ ልደት ካብ ነዊሕ ድሕሪ ነዊሕ ግዜ ስለ ዝረኣኹዋ ደስ ኢሉኒ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ድኻም ደሓን እዩ ምሽ? ናይ ትማሊ እቶም ዝኸድና ማለት እዩ። ዋላ እናተፈሓኽናስ መጺና ኣለና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ግን ጽቡቕ ግዜ ነይርና ምሽ? ኣዝዩ ጽቡቕ ግዜ ነይርና። ኣብ ዝመጽእ ከዓ ምናልባት ተደራጀወ መንገዲ ከዓ ዝበለጸ ነገር ክንገብር ከዓ ኣምላኽ ከዓ እሙን፣ እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እዞም ዘይከድኩም ሓሊፍኩም እዩ። ዝመጽእ ደሓን ኣምላኽ ከም ፈቃዶ ይኸውን እዩ። ክብሪ ንኣምላኽ ይኹን። ኣደ፣ መጀመርያ ግዜ ድሕሪ ዘለኻ። ኦኬ፣ ካብ ቨርጂንያ መን ትበሃል? መምህር ጎይታ? ጎይታ ጥራይ ምሽ? እግዚኣብሔር ይመስገን። እንኳዕ ብሰላም መጻኻ። ኣብዚ ምህላውካ ከዓ ንዓኻ ደስ ይብለና። እግዚኣብሔር ኣምላኽ ይመስገን። ኩሉ ግዜ ኣብዚ ክትጸንሕ ከዓ ከም ፍቓድ ኣምላኽካ ተስፋ ንገብር። ክብሪ ንኣምላኽ ይኹን። ደሳለ ሓውና ከዓ ድሕሪ ክንደይ ክንብሎ? Welcome back again። እግዚኣብሔር ኣምላኽ ይመስገን። ስለቲ ኣብ ቤትኩም ዝገበሮ እግዚኣብሔር ሰናይ ነገርካ ንኣምላኽ ነመስግኖ። ኣዎ፣ ይመጽእ። Anyway፣ ደሓን እግዚኣብሔር ኣምላኽ ይመስገን። ስለዚ፣ እያ። ስለዚ ደሳለ ኣብዚ ምጻኻ፣ ስለቲ ሰናይ ዝገብሮ ኣምላኽካ ደስ ይብለና። እግዚኣብሔር ኣምላኽ ይመስገን። ገና እውን እግዚኣብሔር ከዓ ሰናይ ይገብር እዩ። ክብሪ ንኣምላኽ ይኹን። ስለዚ ሰሙናዊ መዳታት ከም ዘለዎ እዩ ዝቐጽል ዘሎ። ረቡዕ ናይ 6:30፣ ሰንበት ከዓ ክንደይ ሰዓት ክንደይ? ሰዓት 10። ክብሪ ንኣምላኽ ይኹን። ዌስት ኮስት ከዓ፣ እቶም ዌስት ኮስት ትኸዱ፣ ምናልባት ቦታ ከይመለ እንከሎ፣ ሬጅስተር ግበሩ ማለት እዩ፣ ተመዝገቡ። ንኣማን ክትረኽቦ ትኽእሉ ወይ ከዓ፣ I think ዌብሳይት ኣሎ። ኢልኩም ትምዝገቡ ትኽእሉ። እግዚኣብሔር ኣምላኽ ይመስገን። ስለዚ ከይመለ ከሎ እቲ ቦታ፣ ተመዝገቡ። ካልእ ከዓኒ፣ ካሚንግ ሳንደይ ማለት እዩ። ዘሎ ሰንበት፣ ዝሓለፈ ግዜ ሪማይንድ ዝገበርናኩም፣ ኣብ እንዳ ኣማን ሓውናን ኣብ ሓፍትናን ናይ ምስጋና ግዜ ኣዳልዮም ስለ ዘለዉ፣ ኣብኡ ከዓ ድሕሪ ፕሮግራም ናብኡ ንኸይድና ማለት እዩ። እቶም ንኽእል ማለት እዩ። ስራሕ እንተ ደኣ ኣልዩና ኣማራጺ የለን። ግን እቶም ንኽእል ግን ኣብኡ ኣኽቢሮም ስለ ዝዓደሙና እግዚኣብሔር ኣምላኽ ይመስገን። ድሕሪ ፕሮግራም ናበይና ማለት እዩ? እንዳ ኣማን ሓውና፣ እንዳ ኣማን፣ ኣብ ሓፍትና ማለት እግዚኣብሔር ኣምላኽ ይመስገን። ኦኬ። እግዚኣብሔር ይመስገን። ስለዚ ብቐጽልና ብሞባይል ዕሽርን ክንሓልፍ ኢና። መን እዩ? ሩሽ ናብ መጽእ ክትጽልየልና። እግዚኣብሔር ኣምላኽ ይመስገን። እግዚኣብሔር ኣቦ ነመስግነካ ኣለና ስለቲ ኣብ መንጎና ትገብሮ ዘለኻ ሰናይ ነገር። ሽምካ ይባረኽ ጎይታ። ሕጂ ድማ ስለ ዕሽርን ሞባእን ንጽሊ ኣለና። ነዚ ሞባእን ዕሽርን እግዚኣብሔር ኣቦ ንዕዮ ወንጌል ክውዕል ነቶም ዘመሓድርዎ ጥበብን ምስትውዓልን ክትህብ ብሽም የሱስ ክርስቶስ ይጽሊ። ኣሜን። ግና ኣይጠልምን እዩ ከይሓሰብክዎ ኣፍ ናይ በላዕተይ ዓጽዩ ርኤኹ። ጣዕሚ ህይወተይ ዝሳን ኩሉ ኣጉረፊነ። ነገረይ ዝቖረጽኩሉ ኣብኡ ተተስፊ። ንድኹም ልበይ እቲ ዝተሰብረ ንሱ ይድግፎ። ኣይከውንን እዩ ንዝበልክዎ መልሲ ኣለዎ። ይኽእል እዩ እግዚኣብሔር ይኽእል። ይኽእል እዩ እግዚኣብሔር ይኽእል። ይኽእል እዩ እግዚኣብሔር ይኽእል። ይኽእል እዩ እግዚኣብሔር እግዚኣብሔር ይመስገን። ክብሪ ንኣምላኽ ይኹን። ዕላል ኣብ መንጎ ኣብ መባን ዕሽርን ይፍቀድ ኢሉ ዝመሃረ ዝብሎ እዩ። ዕላል ኣብ መንጎ ማለት እዩ። ማለት ተዘይዕለልና ጽቡቕ እዩ። ፕሮግራም፣ ስቲል ኣብ ፕሮግራም ስለ ዘለና፣ ኣብ መደብ ስለ ዘለና፣ ዕላል ንርክቦ ኣለና። እግዚኣብሔር ኣምላኽ ይመስገን። ስለዚ፣ ምሕረት ኣምላኽ ንተሓሳስበኩም ማለት እግዚኣብሔር ኣምላኽ ይመስገን። ሕጂ ናብ ናይ እግዚኣብሔር ቃልና ንሓልፍ። እግዚኣብሔር ኣምላኽ ይመስገን። ሓውና ድማ፣ ሓውና ኣማን ድማ ቃል ኣምላኽ ሒዙ እንዳመጽእ እዩ። መንፈስ ቅዱስ ንዑን ድማ እግዚኣብሔር ኣምላኽ ይመስገን። ሃሌሉያ፣ ክብሪ ንኣምላኽ ይኹን። ደጊመ እንኳዕ ደሓን መጻእኩም ክብለኩም እፈቱ። ከም ፍቓድ ኣምላኽ ሎሚ ድማ እግዚኣብሔር እቲ ብልበይ ዘቐመጦ ክዳለወሉ ዝጸናሕኩ ወይ ዝቐነኹ ቃል ምሳኹም ኮይነ ክካፈል እየ። እግዚኣብሔር ድማ ክምህረና፣ ልብና ድማ ከፊትና ንዑ ክንሰምዕ፣ ከነተግብሮ እሱ ክረድኣና። ሓደ ቃል ከነንብብ እሞ ክንጽሊ ኢና። ክብሪ ንኣምላኽ ይኹን። ኣብ ፊልጲ ቅድሚ ሕጂ ዘንበብናዮ ቃል እዩ። እንታይ ይብል ኣሎ? ንኽብሪ ኣምላኽን ምስጋንኡን ነቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕ መዓልቲ ክርስቶስ መዕንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹምን ብፍልጠትን ብምስትውዓልን ዘበለ ኣዝዩ እናበዝሐ ክኸይድ ነዚ እልምን ኣለኹ ይብል ሃዋርያ ጳውሎስ። ርእስና ኣድንን ኣቢልና ንእግዚኣብሔር ክንጽሊ ኢና፣ ቃሉ ክኸፍተልና፣ ክዛረበና፣ ኣብኡ ድማ ደው ዘብል ሓይሊ ክለቅቕ፣ ብመንፈሱ ክድግፈና እግዚኣብሔር ኣምላኽና ንጽሊ ኣለና። እዘን ኣብ ቅድሜና ዘለዋ ሒደት ደቃይቕ ከምቲ ቃልካ ዝብለና፣ እታ መዓልቲ ክርስቶስ ክንጸባበይ ዘኽእለና ሓይሊ መሊእና፣ ጸኒዕና፣ ደው ዘብል ጸጋ ክልቀቐልና፣ ቃልካ ክድግፈና፣ ክትዛረበና፣ ልብና ከፊትና ክንሰምዓካ፣ ንሕና ድማ ተቐቢልና ነቲ ቃል እንዳመርመርና ኣብቲ እስኻ ትደልዮ ደው ዘብል ሓይሊ ክንቅበል ክትድግፈና እጽሊ ኣለኹ። እስኻ ተዛረብ፣ ንሕና ድማ ክንሰምዓካ፣ ሰሚዕና ድማ ክንትግብሮ ዘኽእል ሓይሊ ክልቀቕ ድማ ጸለኹ። ግዜና ኩሉ እስኻ ሕለፎ፣ ብጎይታ ብኢየሱስ ክርስቶስ ስም፣ ኣሜን። ኢየሱስ ክርስቶስ ጎይታን ኣምላኽን እዩ። ክብሪ ንዕኡ ይኹን። ብዙሕ ግዜ ይወስድን፣ ግን ዝሓለፈ ክልተ ሰንበት እተን ዘምሃርክወን ትምህርቲ ካበይ ከም ዝኾና ከዘክረኩም እሞ ካብኣ ክንቅጽል ኢና። ኢየሱስ ክርስቶስ ጎይታን ኣምላኽን እዩ። ነዚ ቃል ከንብብ ከለኹ ናብ ሓደ ቃል ወሲድኒ እዩ። ነቲ ዝሓለፉ ክልተ ትምህርታት ዘዳለኹ እንታይ ዝብል ቃል እዩ? ቅንያቱ ክፉእ እሞ ንቕሑን ጸልዩን ቃል ዝብል ቃል ኣብ ልበይ ምምላስ ምስ ጀመረ፣ ንምንታይ ነዚ ቃል ዘየስተንትኖ ኢለ ምስትንታን ጀሚረ። ናብ ቀዳማይ ተሰሎንቄ ምዕራፍ 5 ካብ ፍቕዲ 16 ዘሎ ብኡ ሓደ ቃል ምሳኹም ኮይነ ተማቒለ ነይረ እዩ። እታ ኣርእስቲ ዝሃብኳ እንታይ እያ ትብል? ከየባተኽኩም ጸልዩ ትብል። ከየባተኽኩም ጸልዩ። ኩላህና እንድሕር ኣውፂእናያ ቀዳማይ ተሰሎንቄ ኣብ ምዕራፍ 5 ዘላ ቃል እያ። ካብ 16 ጀሚርና ሕፅር ሕፅር ዝበላ ኣገደስቲ ዝኾና ትእዛዝ ኣምላኽ እዩ እግዚኣብሔር ኣምላኽ ኣብዛ ኣቐሚጥልና። ኩሉ ሳዕ ተሓጎሱ ኢሉ ይጅምር። ኩሉ ሳዕ ተሓጎሱ። ምንጪ ሓጎስና መን ከም ዝኾነ ኢየሱስ ክርስቶስ። ኣብቲ ኢየሱስ ጸኒዖም ዘለዉ ኣሕዋት ብሓባር ኮይኖም ይኹን ወይ ብውልቆም ኣብ ቤቶም ኩሉ ግዜ ብምንታይ ክሕጎሱ? ብነገራት ድዩ? ኣይኮነን። ግን ብጎይታ፣ እቲ ምንጪ ሓጎስ ዝኾነ ኢየሱስ ክርስቶስ ጎይታ ከም ዝኾነ እንዳፈለጡ እንዳዘከሩ ብጎይታ ኩሉ ሳዕ ተሓጎሱ ብሎም። ብደይ ገለ ነገር ማለት እዩ። ኩሉ ሳዕ ክብል ከሎ ሕጂ ተሓጒሰ ጽባሕ ቁሩብ ድማ ቂር ክብለኒ ኣይኮነን። እቲ ምንጪ ሓጎሰይ እንድሕር ዝፈልጥ ኮይነ ብጎይታ ኩሉ ሳዕ ክሕጎስ ንነብሰይ ኩሉ ግዜ ከዘክራ ማለት እዩ። ኩሉ ሳዕ ተሓጎሱ ምስ በለ ብድሕሪኡ ከየባተኽኩም ጸልዩ፣ እዚ ምእንታኹም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ፣ መንፈስ ኣይተጥፍኡ ኢልና። እዘን ሰለስተ ኣርባዕተ ፍቕድታት ተተንቲነን ዘለዋ ብኣተን ኢና ኣስተንቲና ቃል ኣምላኽ ተማሂርና ዝነበርና። ንኸዘክረኩም ኢለ እታ ኣርእስቲ ዝሃብክዎ እንታይ እያ ትብል? ከየባተኽኩም ጸልዩ። እታ ጸልዩ ትብል ኮኔክሽን፣ መንፈስኩም ከይዝሕል ምእንታን ምስ መንፈስ ኣምላኽ ኩሉ ግዜ ተዘራረቡ፣ ኩሉ ግዜ ይህን ምሂን በሉ እያ። ዘድልየኩም ዘበለ ምልማን ጥራሕ ከይኮነስ ናይ እግዚኣብሔር ህላውነት ክሳብ ዝፍለጠኩም ኩሉ ግዜ ምስ ኣምላኽ ርክብ ኣይተቋርጹ ማለት እዩ። እታ ትቕጽል ዘላ ሰንበት ዝረኣናያ ድማ ኣርእስቲ ምስዚኣ ትቕጽል እያ። ካብ ፍቕዲ 19 ተሓሕዝ ኣቢልና ድኸድና እንታይ ዝብል ኣርእስቲ ኢና ሒዝና? ብፍላጥ ጎይታ የሱስ ክርስቶስ ኣስተውዒልካ ምኻድ። እታ ምስትውዓል ትብል ቃል ኣትርር ኣቢልና ማለት ኢና ርኢናያ። ኣብዚ ኣርእስቲ እዚ ካብ 19 ክሳብ ፍቕዲ 22 ዘለዋ ሓረጋት ኢና ኣንቢብናየን ርኢናየን ምሳኻትኩም ኮይና ድማ ዝተዘራረብናለን። እንታይ እያ ትብል? 21 ካብ 19 እያ ትጅምር። መንፈስ ኣይተጥፍኡ ዝበለት ሓደ ቀዳመይቲ ሰንበት ደው ዘበልናላ። ካብኣ ቀጺልና ትንቢት ኣይትንዓቑ ይብል። ትንቢት ኣይትንዓቑ። ምክንያቱም ትንቢት ዝነበረሉ ግዜ እዩ። ምናዳ ኣብ ብሉይ ኪዳን ብዙሕ ነቢያት ዝነበሩሉ ግዜ እዩ። ብዙሓት ነቢያት ዝነበሩሉ። ኣብ ሓድሽ ኪዳን ነቢያት ኣይነበሩን ኣይኮነን ዝብል ዘሎ። እቲ ትንቢት ይመጽእ እዩ። ከምቲ ዋላ ናይ ብሉይ ኪዳን ብዙሓት እኳ ነቢያት ኣይሃለዉ እምበር እዩ። ግን ዝመጸ ዘበለ ትንቢት ግን ከይነዓቕኩም ቅድም መርምርዎ ዘብል ሓሳብ እዩ ሒዙ መጺኡ። ትንቢት ኣይትንዓቑ፣ ንኹሉ ተዓዘብዎ። ተዓዘብዎ ማለት መርምርዎ፣ ፈትሽዎ። ብምንታይ? ብቃል ኣምላኽ። ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ረሓቑ ይብለና። በዚ ቃል ተበጊሰ ምስትንታን ምስ ጀመርኩ ናብ ቀዳማይ ዮሃንስ ይወሲድኒ። ቀዳማይ ዮሃንስ ምዕራፍ 4 ዘለዋ ሰለስተ ፍቕድታት ሓቢርና ርኢና እዩ፣ እንድሕር ትዝክርዎን ኮንኩም። እንታይ እያ ትብል? ቀዳማይ ዮሃንስ ምዕራፍ 4 ኣብ ፍቕዲ 1 ክሳብ 3 እንታይ ይብል? ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር፣ ንመንፈስ ዘበለ ኩሉ ኣይትእመንዎ። ሕጂ እንታይ ይብለና ኣሎ? ነቢያት ኣለዉ፣ ኦፍ ኮርስ፣ ግን ምስቶም ሓቂ ዝዛረቡ ነቢያት፣ ቃል ኣምላኽ ዝዛረቡ ነቢያት፣ ድምፂ ኣምላኽ ሰሚዖም ዘመሓለፉ ነቢያት፣ ተሓዊሶም ዝመፁ ድማ ካብቲ ክፉእ መንፈስ ተቐቢሎም ዝመፁ ነቢያት ኣለዉ። ኣብ ማእከልኩም ድሮ ወሪዶም ኣለዉ። ኣብ ማእከልኩም ድሮ ይርከቡ ኣለዉ። ስለዚ ትንቢት ዘበለ ኩሉ መርምርዎ፣ ኣይትንዓቕዎ፣ መርምርዎ፣ ብቃል ኣምላኽ ፈትሽዎ፣ እቲ ዝሓይሽ ሓዝዎ፣ ካብቲ ክፉእ ድማ ንርእስኹም ሓልዉ፣ ሓልዉ እዩ ዝብለና። ስለዚ ኩላህና ንነብስና ሓላፍነት ኣለና ማለት እዩ። ንኽንምርምር፣ ንኽንፍትሽ፣ ዝመፀ ዘበለ ኩሉ ኣሜን ኢልና ተቐቢልና ክንወስዶ ከይኮነስ፣ ምስቲ ቃል ኣምላኽ ይሰማማዕ ድዩ ኣይሰማማዕን እምበር፣ ምስቲ ኩነታተይ ጥራሕ ክሰማማዕ ይብለይ። ገለ ነገር ጸጊምኒ ዝረኣየ ነቢይ፣ እዚ ጸገም እዚ ዝፍትሓሉ መገዲ ዋላ ካብ ውሽጡ፣ ካብቲ ናቱ መንፈስ ወይ ካብ ጸላኢ መንፈስ ክቕብለኒ ስለ ዝኽእል፣ እቲ ዝመጽእ ዘሎ ትንቢት ምስቲ ነገራተይ ጥራሕ ድተሓሓዝ ድዩ ወይስ ምስ ቃል ኣምላኽ ድሰማማዕ እዩ ዝብል ሓላፍነት ክንወስድ ይግብኣና እዩ። ነቢይ ተዛሪብኒ ተጋግየ ኢልናሲ ኣብቲ ነቢይ ጥራሕ ክነውድቆስ ኣይግባእን እዩ። እቲ ምእማንን ምምርማርን ነናህና ሓላፍነት ከም ዘለና ቃል ኣምላኽ ይነግረና። ክብሪ ንኣምላኽ ይኹን። ስለዚ ክልተ ነገር ኣብዚ ኣትርር ኣቢልና ኣብተን ክልተ ሰንበት ዝተምሃርናየን እንታይ እየን? ጸሎት ከነቋርጽ ከም ዘይብልና፣ መንፈስና ምስ መንፈስ ኣምላኽ ክራኸብ ምእንታን እቲ ኣገዳሲ ዝኾነ ነገር ጸሎት እዩ። ዝመጸና ነገር ካብ በይንና መርሚርና ንሕዞ፣ ምስ ኣምላኽ ይህን ምሂን ተባሂልና ምስክርነት እቲ ውሽጥና ዘሎ መንፈስ ቅዱስ ከነፍቅደሉ ክነግረና፣ ምስኡ ክንሰማማዕ። ክብሪ ንኣምላኽ ይኹን። ስለዚ ጸሎት እቲ ኣገዳሲ ነገር ከም ዝኾነ፣ ምስኡ እንታይ የተሓሒዝና? ቃል ኣምላኽ። እታ መርምሩ ትብል ቃል ኣምላኽ እያ። ምስ ቃል ኣምላኽ ይሰማማዕ ድዩ ኣይሰማማዕን? እግዚኣብሔር ከ እንታይ ይብለኒ? ምክንያቱም እግዚኣብሔር ብዝተፈላለየ ነገር ይዛረብ እዩ። ብሰባት ጥራሕ ኣይኮነን ዝዛረብ፣ ብነገራት ጥራሕ ኣይኮነን ዝዛረብ። ካብ ኩሉ ንላዕሊ እቲ ውሽጥና ዘሎ መንፈስ ቅዱስ እንድሕር ኣፍቂድናሉ፣ ሕልና ዝበሃል ኣለና። ንሕልናና ዝምስክር መንፈስ ቅዱስ ምሳና ከም ዘሎ እንድሕር ኣሚንና፣ ባዕሉ እግዚኣብሔር ዳይሬክትሊ ክዛረበና ክኽእል እዩ። እቲ ዝዓበየ ድማ ቃል ኣምላኽ ኣለና። ቃል ኣምላኽ ኣለና። ካብኡ ዝዓቢ ዋላ ሓደ ነገር የልቦን። ስለዚ ነዘን ክልተ ነገር ዕሽሽ ከይንብለን፣ ጸሎትን ቃል ኣምላኽን ምንባብ ጥራሕ ከይኮነስ እንኮላይ ምስትንታን፣ ኣስተንትንዎ እዩ ዝብለና። ክብሪ ንኣምላኽ ይኹን። ስለዚ ጸሎት እንታይ ኢለና ኣብታ ቀዳማይ ሰንበት? ውህበት ኣምላኽ እዩ። ኣዘውቲርኩም ጸልዩ ክብለና ከሎ ክልተ ነገር ክንርኢ ንኽእል ኢና። ውህበት እዩ፣ ተዋሂብና እዩ ክንጽሊ፣ ምስ ኣምላኽ ኦፕን ዶር ተኸፊትልና ማለት እዩ። ምስ ኣምላኽ ይህን ምሂን ንበሃሃለሉ። ብኻልኣይ ወገን ድማ ትእዛዝ እዩ። ከየባተኩም ጸልዩ እንድሕር ዝብለና ኮይኑ ቃል ኣምላኽ፣ ከየቋረጽና ምስ ኣምላኽ ክንዘራረብ ኣለና፣ ክንጽሊ ኣለና ማለት እዩ። ናይ ጸሎት ፎርሙላ የብሉን። እታ ፎርሙላ እንታይ እያ? ርክብ ምህላው ምስ ኣምላኽ ማለት እዩ። ካልእ ነገር ኣይኮነን። ጸሎት ኣንዊሕና ወይ ጸሎት ኣሕጺርና ኢሉ እግዚኣብሔር ኣይዕዘበናን እዩ። ወይ ካብ ኣፍና ድወጸና ቃል ኣይኮነን እግዚኣብሔር ድርኢ፣ ልብና ዝምርምር ኣምላኽ እዩ። ልብን ኩላሊትን ዝምርምር ኣምላኽ ስለ ዝኾነ ከይሓሰብናዮ እቲ ድሓስሞ ነገር ዝፈልጥ ኣምላኽ እዩ። ነዚ እንድሕር ንፈልጥ ኮይናስ ብሓርነት ምስ ኣምላኽ ይህን ምሂን ክንብል ድፍረት ይሃልወና። ድፍረት ይሃልወና። እታ ጸሎት እንታይ ኢለ ክጽሊ ኢልናስ ከነጨንቓ የብልናን ነብስና። ግን ኩልንትናናስ ኣብ ቅድሚ ኣምላኽ ነፍስሶ። እግዚኣብሔር ድማ እንታይ ኢልና ከም ንዛረብ፣ እንታይ ኢልና ከም ንሓቶ፣ እንታይ ኢልና ከም ንጽሊ እውን ባዕሉ መገዲ ክኸፍተልና እዩ። ብቕኑዕ ልቢ ጥራሕ ንእግዚኣብሔር ንድለዩ። ብሰናይ ሓሳብ ጥራሕ ንበገስ። ክብሪ ንኣምላኽ ይኹን። ስለዚ ጸሎት ውህበት ኣምላኽ እዩ። ብክርስቶስ ኢየሱስ ዝተዋህበና ፍቓድ ኣምላኽ እዩ። ተዛሪበና እዩ ቃል ኣምላኽ። ትእዛዝ እዩ ኢልናስ ኩሉ ሳዕ ንሕሰባ። ሰባት ንጸሊ ክሳብ ዝብሉና ኣይንጸበይ፣ ግን ንኽንጽሊ ንርእሰይ ከደፋፍራ፣ ንርእሰይ ከተባብዓ፣ ኩሉ ግዜ ንርእሰይ ክነግራ ናተይ ሓላፍነት እዩ። እታ ካልኣይቲ ድማ ቃል ኣምላኽ እያ። ቃል ኣምላኽ ከነንብብ ከለና ምስ ኣምላኽ ኢና ንዘራረብ። ከምዚ ገርና ንውሰዶ። ነቲ ቃል ኣምላኽ ከነንብብ ከለና እግዚኣብሔር ንዓይ ከም ዝዛረበኒ ገረ ከስተንትኖ ክኽእል ኣለኒ። እንድሕር ነዚ እንዳሓሰብኩ ዘንብቦ ኮይነ እግዚኣብሔር ንዓይ ዝህበኒ ቃል ካብ ውሽጡ ክረክብ እየ። ይዛረብ እዩ ድማ እግዚኣብሔር። ነዚ ኢና ክንጽሊ ከለና ዋን ሓንቲ ቃል ተዛረበኒ ንብሎ። ሓደ ቃል ንነብስና ድቕይር ነገር እግዚኣብሔር ክዛረበና ኩሉ ግዜ እሱ እሙን እዩ፣ ድሉው እዩ። ነቲ ዝበሎ ድማ ድፍጽም ኣምላኽ እዩ። ኢየሱስ ክርስቶስ ጎይታን ኣምላኽ እዩ። ብድሕሪኡ መንፈስ ኣይተዝሕሉ ኢሉ እተን ካብ 20 ክሳብ 22 ዘላ ምስ ወደአ፣ ቀዳማይ ዮሃንስ ርኢናያ፣ ትንቢት ዝምርመር ቃል ኣምላኽ እዩ። ናይ ኣምላኽ ድዩ ናይ ኣምላኽ ኣይኮነን? ካብቲ ክፉእ ድዩ ወይስ ካብቲ ሰናይ ኣምላኽ ዝመጸ መልእኽቲ ኢልናሲ ሓላፍነት ከም ንወስድ ኢና ርኢና። ኢየሱስ ክርስቶስ ጎይታን ኣምላኽ እዩ። ክንውድእ ከለና እንታይ ኢልና? ትንቢት ይምርመር እዩ። ከይንረስዕ፣ ትንቢት ይምርመር እዩ። ዓቢ ነቢይ ንብሎ ሰብ እግዚኣብሔር ኣብኡ ክብሪ ዘቐመጠሉ፣ እግዚኣብሔር ብኡ ገይሩ ክግለጽ ዝፈቐደ ሰብ ኣይጋገን ኢልናስ ክንድምድም ኣይክእልን ኢና። እቲ ደይጋገይ ሰብ ኮይኑ ተመሊሱ ናብ ኣምላኽ ዝኸደ ኢየሱስ ክርስቶስ ጥራሕ እዩ። ከም ሰባት ክንጋገ ንኽእል ኢና። ከም ሰባት እግዚኣብሔር ዝተዛረበኒ ብእምነት ኣነ ተዛሪበ፣ ኣጋጣሚ ካብ እግዚኣብሔር ከይከውን ክኽእል ይኽእል እዩ። እቲ ትንቢት ንዓይ ድመጽእ እንድሕር ኮይኑ፣ ነቲ ትንቢት ተቐቢለ ንኽምርምር ናይቲ ነቢይ ከይኮነ እቲ ሓላፊነት ናተይ ሓላፊነት ከም ዝኾነ ክርዳእ ክኽእል ኣለኒ እሞኒ፣ ትንቢት ይምርመር እዩ ዝብል ቃል ንርእስና ንሓዛ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ንሎሚ ካብቲ ደው ዘበልናዮ ቀዳማይ ተሰሎንቄ ተመሊስና ከነንብብ ኢና። ምዕራፍ 5 ካብ ፍቕዲ 23 ክሳብ መወዳእታ ዘሎ ቃል። ብኡ ድማ እግዚኣብሄር ሎሚ ክዛረበና እዩ። ሃሌሉያ። 23፣ ኣምላኽ ሰላም ባዕሉ ኸኣ ንኹለንተናኹም ይቐድሶ። በቲ ምጽኣት ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሉ። እቲ ዝጽውዓኩም ዘሎ እሙን እዩ፣ ንሱ እውን ክገብሮ እዩ። ኣቱም ኣሕዋትና ምእንታና ጸልዩ። ንኹሎም ኣሕዋት እውን ብቅዱስ ምስዕዓም ሰላም በልዎም። ነዛ ደብዳበ እዚኣ ኣብ ኩሉ ኣሕዋት ክትንበብ ብእግዚኣብሄር እምህጸነኩም ኣለኹ። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። ኣሜን ይብለና። ክብሪ ንኣምላኽ ይኹን። ኣብ ሰለስተ መቒለ ነዚአን ክርኢ እፈቱ። ምናዳ ፍቕዲ ብፍቕዲ ተንርእየን ባህ ብለኒ። የሱስ ክርስቶስ ጎይታን ኣምላኽ እዩ። ኣብታ 23 እንታይ ይብል? ኣምላኽ ሰላም እብለና። ምንጪ ሰላም መን እዩ? እግዚኣብሄር ባዕሉ እዩ። ኣምላኽ ሰላም ባዕሉ ንኹልንትናኹም ይቐድሶ። ይቐድሶ። ምቕዳስ እንታይ ማለት እዩ? ምቕዳስ እንታይ ማለት እዩ? ካብ ሓጢኣት ሓራ ምውፃእ ማለት እዩ። ነፃ ምዃን ማለት እዩ። ንፁህ ኮንካ ምርካብ ማለት እዩ። ሰብ ንክቕደስ ኣብ ቤት ኣምላኽ እዩ ዝመላለስ። ፅቡቕ ግብሪ እዩ ክገብር ዝፍትን። ኣብ ብሉይ ኪዳን ኣዳም ምስ ወደቐ ኣብ ዓመት ሓንሳብ ሕድገት ሓጢኣት ክግበረሎም ኣብቲ ካህን ይኸዱ ነይሮም። እንታይ እዩ ዝግበር? ኩላህና ንፈልጦ ኢና እቲ ታሪክ። ዝሕረድ ነገር ኣሎ፣ ዝፈስስ ደም ኣሎ። ሕድገት ሓጢኣት ክግበር ምእንታን። ኣብ ሓድሽ ኪዳን ግን ከምኡ ይንገብርን ኢና። እቲ ሓንሳብን ንሓዋሩን ደሙ ኣፍሲሱ ኣብ ቅድሚ ኣምላኽ ሒዝልና ዝቐረበ ኢየሱስ ክርስቶስ ጎይታና ኣምላኽ እዩ ኢልና ንኣምኖ፣ ንስዕቦ። ኣብ ቅድሚ ኣምላኽ ደም ሒዙ ቀሪቡ ቀዲስና እዩ። እቲ ዝቕድስ መን እዩ? እግዚኣብሔር ኣምላኽ እዩ። ንሕና በቲ ንገብሮ ግብሪ ኣይኮናን ክንቅደስ ንኽእል። ጽቡቕ ግብሪ ስለ ዝገበርና ቅዱሳን ኮይና ማለት ኣይኮነን። ኣምላኽ ባዕሉ ስለ ዝቐደሰና ግን ቅዱሳን ኢሉ ክጽውዓና ኣይሓፈረን። የሕዋተይ ኢሉ ክጽውዓና ኣይሓፈረን። የዕሩኽተይ ኢሉ ጸዊዕና ኣይሓፈረን። ብግብርና ኣይኮነን ግን ብሓንቲ ነገር፣ ቃል። እግዚኣብሔር ብቃሉ ቀዲስና። ስለ ዝኣመናዮ ነቲ ቃል። ኣብ ውሽጥና እምነት ዝተኸለ ኢየሱስ ክርስቶስ ጎይታ እዩ። እምነት ተኺሉ፣ ቃል ሰዲዱ እምነት ተኺሉ ንኽንኣምኖ፣ ንኽንስዕቦ፣ ንኽንቅበሎ ዝገበረና ባዕሉ ኢየሱስ ክርስቶስ እዩ። ብግብርና ግን መርገም ኢና። መርገምና ባዕሉ ኣብ መስቀል ሸንኪሩ። ኢየሱስ ክርስቶስ ጎይታን ኣምላኽ እዩ። ስለዚ እቲ ዝቕድስ መን እዩ? እግዚኣብሔር ኣምላኽ እዩ። ኣብ ዘሌዋውያን ከምዚ ዝብል ኣሎ፣ "ሕግታተይ ሓልዉ ግበርዎ እውን።" ኣብ ኦሪት እዩ። "ሕግታተይ ሓልዉ ግበርዎ እውን። እቲ ዝቕድስ ኣነ እግዚኣብሔር እየ" ይብለና። ብሙሴ ሕጊ ሂብዎም 10 ተጻሒፍልና ኣሎ። ሓደ ሰብ ነቲ ሕጊ ፈጺሙ ቅድስና ኣምላኽ ክወስድ ዝኸኣለ የለን። ነዚ ኣምላኽ ባዕሉ ክመጽእ ግዲ ዝኾነ የሱስ ክርስቶስ ኣምላኽ ክነሱ ሰብ ኮይኑ ኣብዛ ምድሪ ተመላሊሱ። እቲ ኣነ ንስኻትኩምን ብሞት ክንሓልፎ ዝግብኣና፣ ኣብ መስቀል ደምና ክፈስስ ዝግብኦ ደም፣ ደም የሱስ ክርስቶስ ፈሲሱ። ንሞት ሸንኪሩ ኣብ ቅድሚ ኣምላኽ ህያው ገረና። እቲ ህይወት ዝህብ መን እዩ? እግዚኣብሔር እዩ። እቲ ዝቕድስ መን እዩ? እግዚኣብሔር እዩ። ነዚ ቅድስና እዚ እዩ ሰብ ስኢንዎ። ኩሉ ግዜ ነዚ ከንብብ ከለኹ ሓደ ነገር ትዝ ዝብለኒ። ዘክርዎ፣ ኣብ ሮሜ 3:23 ተጻሒፉ ዘሎ። "ኩሎም ሓጢኦም ክብሪ ኣምላኽ ስኢኖም" ድዩ ዝብለና? ኩሎም ሓጢኦም። ኩሎም ክብል ከሎ ሓደ ጻድቕ ኣብ ምድሪስ ኣይተረኽበን። እቲ ዝሰኣንናዮ ክብሪ መሊሱ ክህበና ኢየሱስ ክርስቶስ ኣብዚ ምድሪ እዚ ተገሊጹ። ዓስቢ ሓጢኣት እንታይ እዩ? ሞት እዩ። ንኽትመውት ክትሕረድ ኣለካ። ንኽትመውት ደምካ ክፈስስ ኣለዎ። እታ ህይወት ኢልካ ትመላለሰላ ናይ ሓሶት ዝሰኣንካያ ክብሪ ዘይብላ ኣብዛ ምድሪ ተመላሊስካ ብጽቡቕ ግብሪ ህይወት ክትረክብ፣ ቅድስና ክትረክብ ትጋደላ ትቃለሳ ዘለኻ ብደይ ጎይታ ከንቱ እያ። ብደይ ጎይታ ከንቱ እያ። የሱስ ክርስቶስ እውን እዚ እዩ ዝብለና። የሱስ ዘለዎ ህይወት ኣለዎ። የሱስ ዘይብሉ ህይወት የብሉን። ነሲኡ ኩሉ ግዜ ንርእስና ክንዛረበላ፣ ነታ ህይወትና ክንዕቅባ፣ ኣብኣ ጥራሕ ከይኮነስ ነዛ ዝረኸብናያ ህይወቱን ንኻልኦት ብርሃን ክንከውን፣ ህይወት ክንህቦም፣ ከነመሓላልፍ፣ ወንጌል ክንነግር ተጸዋዕና። ህይወት ብደይ የሱስ ከንቱ እዩ። ኣሕዋተይ፣ ኣብዛ ምድሪ እዚኣ ክንዝምር ከለና ተጀሚራ ትውዳእ እዩ። ናይ ካልኦት ሰባት ጎይታ ዘይብሎም፣ ናይ ካልኦት ክብል ከለኹ እቲ ጎይታ ዘይፈለጡ፣ ንጎይታ ዘይተቐበልዎ፣ ምፍላጥን ምቅባልን ነንበይኑ እዩ ኣሕዋተይ። ንየሱስ ዋላ ሰይጣን እፈልጦ እዩ። ንየሱስ ፈሊጥና ግን ከም ውልቂ መድሓኒና ተደይተቐቢልናዮ ህይወትና ከንቱ እዩ። ተጀሚራ ኣብዚ ዓለም እዚኣ ትውዳእ። ክንዲዚ ዓመት ተወሊዱ በዚ ዓመት እዚ መይቱ። ኣብታ ኣስከሬን ዝቕበረላ ኣብታ ሃወልት ዝጸሓፍ ጥራሕ እዩ ታሪኽና ዝኸውን ማለት እዩ። ብጎይታ ዘሎ ሰብ ግን ህይወቱ ዘለኣለማዊ እዩ። ህይወቱ ዘለኣለማዊ። እቲ ኣጀሚሩ ዘውድእ፣ እምነትና ኣጀሚሩ ዘውድእ ኢየሱስ ክርስቶስ ይጽበየና ኣሎ። ተመሊሱ ክመጽእ እዩ። ክብሪ ንኣምላኽ ይኹን። ሕግታተይ ሓሉ። ሰብ ሕጊ ክሕልው ኣይክእልን። እቲ ክንሕልው ዝሕግዘና ግን ጸጋ ኣለና ባና። መንፈስ ቅዱስ ኣሎ። የሱስ ክርስቶስ ጎይታን ኣምላኽን እዩ። እቲ ዝቕድስ ኣነ ይብል። ኣምላኽ ይቕድሰና፣ ንውዳሴ ክብሩ ድማ ደው የብለና። እቲ ቅዱስ ዝተባህለ ዝተመርጸ ሰብ ንእግዚኣብሔር መሊሱ ክብሪ ዝህብ። እቲ ዘኽበረና እግዚኣብሔር ስለ ዝኾነ መሊስና ንእግዚኣብሔር ከነኽብሮ፣ ንእግዚኣብሔር ልዕል ከነብሎ፣ ውዳሴ ክንህቦ። ክብሪ ንኣምላኽ ይኹን። እዚ እዩ ዘሎ። እታ ዓንቶይ ክንጅምር ከለና ዘንበብናያ ቃል ንውዳሴ ክብሩን ንምስጋናን። እግዚኣብሔር ክምስገን ዘለዎ ኣምላኽ ስለ ዝኾነ። ሃዋርያ ጴጥሮስን ነዚ ሓሳብ እዚ ይሰማማዓሉ እዩ። ብዘይ ነውርን ብዘይ መንቅፍን ብሰላም ኣብ ቅድሚኡ ክትርከቡ ተጋደሉ ብለና። ተጋደሉ። እታ ምድሓንና ክንሕሉ ጥራሕ ከይኮነስ ብዘይ መንቅብ ንጎይታ ክንጽበዮ፣ ክንቅበሎ፣ ከምቶም ሃዋርያት ማራናታ እንዳበሉ ንክርስቶስ ዝናፍቕዎ ዝነበሩ፣ ነብስና ንኢየሱስ ክርስቶስ ኩሉ ግዜ ክትናፍቖ፣ ካብቲ ህላውነት ኣምላኽ ከይንወጽእ ክንጋደል ሓላፍነት ኣለና። ብርሃንና ሽዑ ብኻባና ይወጽእ፣ ንኻልኦት እውን ጽልዋ ንገብር። እቲ ኣብ ማእከልና ዘሎ ፍቕሪ ኣምላኽ ሃልሃል እንዳበለ ይወጽእ፣ ይረአይ። ሞገስ ህበና። የሱስ ክርስቶስ ጎይታ እዩ። ስለዚ ተጋደሉ። ንምንታይ? ነታ መዓልቲ ክርስቶስ ብዘይ መንቅብ ኮንኩም ክትርከቡ ብለና። ሃሌሉያ። ጎይታ እታ ናይ መወዳእታ ሰዓት ቅድሚ ናብ መስቀል ምኻዱ ዝጸለየ ሓደ ጸሎት ነሩ። ንሳቶም ብሓቂ ምእንቲ ክቕደሱስ ኣነ ንርእሰይ ስሊኦም። ስለ መን? ስለይን ስለኹምን። ኣነ ንርእሰይ ስሊኦም እቕድስ ኣለኹ በል። እታ ቅድስና ደም ትደሊ እያ። ኣብ ቅድሚ ኣምላኽ ደም ክፈስስ ኣለዎ። ሓጢኣት ክሰዓር ምእንታን የሱስ ክርስቶስ ክመውት ግድን እዩ። ንዓይን ንዓኻትኩምን እግዚኣብሔር ብምንታይ ድርእየና? ብክርስቶስ ገሩ እዩ ድርእየና። ኣብ ቅድሚ ኣምላኽ ዝቐረበ ንጹህ ዝኾነ ደም ሒዙ ስለ ዝቐረበ፣ ኣብ የማን ኣቦ ኮይኑ ድማ ስለይን ስለኹምን ዝማልድ፣ ስለቶም ዘይደሓኑ ካልኦት ነፍሳቱን ዝማልድ የሱስ ክርስቶስ ብሩኽ እዩ። ሰናይ ኣምላኽ እዩ። ሃሌሉያ። ኣብ 24 ቀጺልና ንሪኣ ቃል እንታይ እያ? እቲ ዝጽውዓኩም ዘሎ እሙን እዩ። መን እዩ ዝጽውዕ? ጎይታ እዩ። ሕጂ እውን ዝጽውዕ ዘሎ የሱስ ክርስቶስ የእዳዉ ዘርጊሑ፣ እተን ተሸንከራ የእዳዉ ተዘርጊሐን እየን ዘለዋ። ናይ ምድሓን ግዜ ሕጂ እያ ይብል ቃል ኣምላኽ። ናይ ምድሓን ግዜ ሕጂ እያ። ናይ ምድሓን ግዜ ሕጂ እያ። ንክርስቶስ እንዳሰምዑ ዕሽሽ ዝበልዎ ሰባት፣ እታ ህይወቶም ኣብዛ ዓለም እዚኣ ዝተዋህበቶም ግዜ ከይተወደአት ከላ ናብ ምድሓን ክኣትዉ። እታ ጻውዒት ደይተቋርጽ ጻውዒት እያ። ኣምላኽ ከድሕን እሙን እዩ። ኣምላኽ ተመሊሱ ክመጽእ እዩ። ደጊሙ ናብ ሞት ክኸይድ ኣይኮነን። ደጊሙ ክመጽእ ከሎ ግን ንፍርዲ እዩ ድመጽእ ኣሕዋተይ። እታ ናይ ፍርዲ መዓልቲ ከይመጸት ከላ ዘይደሓነት ነብሲ ነዚ ቃል ሰሚዓ ዕሽሽ ከይትብሎ። እዛ ጻውዒት እዚኣ ደው ኣይበለትን። ክፍጽሞ ድማ እሙን እዩ። ዝሃበና ተስፋ ኣሎ። ኣብ ህይወትና ክፍጸም፣ ኣብዚ ምድሪ እዚ ክፍጸም ዝሃበና ተስፋ ኣሎ። እግዚኣብሔር ብውልቅና ዝተዛረበና ቃል ኣሎ። ኣሕዋተይ፣ ንዓና እዩ ዝነውሐ ዝመስለና። ጎይታ ግን ከይፈጸሞስ ኣይሓድጎን እዩ። የሱስ ክርስቶስ እሙን እዩ። ኣምላኽና እሙን እዩ። ነቲ ቃል ኣሚንና ከም ዝደሓና እኳ ዘይተጠራጠርና፣ ነቲ ዘድልየና ነገር ክምልኣልና ግን የሱስ ክርስቶስ እሙን እዩ። ኣምላኽና እሙን እዩ። ነዚ እሙን ኣምላኽ ኢና ነምልኾን ነዕብዮን ዘለና። ክብሪ ንኣምላኽ ይኹን። ቃሉ ክፍጽም ዝኽልክል ዋላ ሓደ ሰብ የለን። እግዚኣብሔር በለ፣ ኮነ ድማ እዩ ዝብለና ቃሉ። እንድሕር ተዛሪቡ ክፍጽሞ እዩ። ንኽንቅደስ ዝጸውዓና እግዚኣብሔር ኣምላኽ እቲ ዘድልየልና ነገር ክመልኣልና እውን ክፍጽመልና እዩ። ተስፋና ክፍጽሞ እዩ። የሱስ ክርስቶስ ጎይታ እዩ። ኣብ ቀዳማይ ቆሮንጦስ ዘላ ቃል ከንብባ ምፈተኹ፣ ምስዚኣ ትኸይድ። ምዕራፍ 1 ዘላ ቀዳማይ ቆሮንጦስ ምዕራፍ 1 ካብ ፍቕዲ 8 ዘላ ከንብባ እዩ። ንሱ ድማ ብመዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ብለና። ብምንታይ? ብዘይ እንታ። እግዚኣብሔር ንዓይ ንዓኹምን ከም ዘለና ከይኮነስ ብክርስቶስ ገሩ ክርእየና። ብክርስቶስ ገሩ ክርእየና። ብዘይ እንታ ክንኮነሉ ንኽእል ምንታይ እዩ? ክርስቶስ ምሳና፣ ንሕና ምስ ክርስቶስ ምህላውና እዩ። ብዘይ እንታ ክሳብ መወዳእታ ከጽንዓኩም፣ እቲ ዝጽንዓና እግዚኣብሔር ኣምላኽ እሙን እዩ። እቲ ዘድሓነና እግዚኣብሔር ኣምላኽ ክሳብ ምጽኣት ክርስቶስ ከጽንዓና እውን እሙን እዩ። ከይነጠራጠር። እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸውዓኩም ኣምላኽ እሙን ይብለና። የስ፣ እቲ ጸዋዒ ኢየሱስ ክርስቶስ ባዕሉ እዩ። እቲ ዘድሓነና እውን ኢየሱስ ክርስቶስ እዩ። ክሳብታ መዓልቲ ምምላሱ፣ መዓልቲ ክርስቶስ ደው ከብለና፣ ክንጽበዮ ሓይሊ ዝህበና፣ ኣብ ውሽጥና ኮይኑ ዝድግፈና፣ ዘጸናንዓና፣ ክንደክም ከለና ዘበርትዓና መንፈስ ቅዱስ ባዕሉ ኢየሱስ ክርስቶስ እዩ። ከይንጠራጠር። ብነገራት ክንጠራጠር ንኽእል ኢና፣ ብኣምላኽ ግን ዋላ ሓንቲ ጥርጥር ኣብ ውሽጥና ከይፍጠር። ንሰይጣን ሃጓፍ ከይንህቦ። ቀዳድ እዩ ዝደሊ። ኣብ ዙርያና ኣሎ። ምክንያቱም ኣብ ዓለም ከለኹም ፈተና ኣለኩም ኢለና እግዚኣብሔር ኣምላኽ። ነቲ ፈተና ግን በይንና ኣይኮንና ንገጥሞ። ነቲ ፈተና ክንሳገር ዘኽእል ዓቕሚ ዘለና ኣብ ውሽጥና ዘሎ ኢየሱስ ክርስቶስ እሙን እዩ። ከሳገረና እዩ። ኣብዚ ዓለም እዚ ንሕና ዋላ ደይንሳገሮ ጸገም ፈተና ይሃለወና፣ መገድና ዘቀላጥፍ እግዚኣብሔር ዝጸውዖ መሳገሪ ጥራሕ ኢልና ክንቅበሎ ዘለና። ዋላ ሞት እንተኾነ ትብል ነራ ክንዝምር ከላ፣ ሞት እኳ እንተኾነ ናብ ኣምላኽ እዩ ዝወስደና እምበረ ኣብዚ ምድሪ እዚ ክንተርፍ ኣይገብረናን እዩ። እዛ ስጋ እዚኣ ሒዝዋ ዝኸይድ ዋላ ሓደ ጻድቕ የለን። ሓመድ ናብ ሓመዱ ይብል ቃል ኣምላኽ። ገዲፍናያ ኢና ንኸይድ። ኣብ ምድሪ ከለና ግን ብኩልንትናና ንኣምላኽ ኣኽቢርናዮ ክንሓልፍ። ብስጋኹም፣ ብነፍስኹም፣ ብመንፈስኩም ኢልና ቃል ኣምላኽ። ብዘይ መንቅብ ኮንኩም ክትርከቡ። ክብሪ ንኣምላኽ ይኹን። እቲ ዝቕድስ እግዚኣብሔር እዩ። እቲ ዘጽንዕ እውን እግዚኣብሔር እዩ። ደው ኢልና ንኣምላኽ ክንጽበዮ ዝገብረና እውን ናይ እግዚኣብሔር መንፈስ ምሳና ኣሎ። እሱ እሙን ስለ ዝኾነ፣ እቲ ግብርና እንዳረኣየ ጥራሕ ከይኮነስ፣ ንቃሉ እሙን ስለ ዝኾነ፣ ኣሚንና ነቲ ቃሉ ክንስዕቦ እግዚኣብሔር ኣምላኽ ይኽእል እዩ። ሮሜ 15 ከምዚ ዝብል ቃል ኣሎ ኣብ ፍቕዲ 13። ክብሪ ንኣምላኽ ይኹን። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት። ብምንታይ? ብእምነት። ነየን ኢና ንኣምን? ነቲ ዘድሓነና ጎይታ፣ ነቲ ዘድሓነና ጎይታ። ክብሪ ንኣምላኽ ይኹን። ብሓይሊ መንፈስ ቅዱስ፣ መንፈስ ቅዱስ ምሳና ኣሎ። እቲ ክንኣቱ ክንወፅእ ዘኽእለና መንፈስ ቅዱስ ምሳና ስለ ዘሎ እዩ። እቲ ብህይወት ደው ዘብለና የሱስ ክርስቶስ ባዕሉ እዩ። ንዑ እንድሕር ንኣምን ኮይና ነቲ ምጽኣቱን ክንጽበዮ ዘኽእል ሓይሊ ምሳና ኣሎ። ሓጎስና እሱ እዩ። ዘይውሰድ ሓጎስ፣ ምንጪ ሰላምና እሱ እዩ። ዓለም ሰላም ሕጂ ትህበካ፣ ጽባሕ ኣብ ዕግርግር ተእትወካ። ደይውሰድ ሰላም፣ ደይውሰድ ሓጎስ ግን ካብ ጎይታ ጥራሕ እዩ ዝርከብ። ይሕዋተይ፣ ነዚ ቃል ጥራሕ ንእመኖ። ክብሪ ንኣምላኽ ይኹን። ስለዚ ክልተ ነገር እዩ በዘን ቃል እዚአን ካብ 16 ክሳብ 24 ዘለዋ ሃዋርያ ጳውሎስ ዘዘክረና ጸሎትን ቃል ኣምላኽን ናይ ህይወትና መሰረት ከም ዝኾነ፣ መስተማቐሪ ከም ዝኾነ፣ ብደይ ጸሎትን ብዘይ ቃል ኣምላኽን ነዛ ህይወት እዚኣ ክንብድሃ፣ ኣብዚ ምድሪ እዚ ክንመላለስ ከለና ነቲ ፈተና ከሳግረና ዝኽእል ሓይሊ እቲ ውሽጥና ዘሎ መንፈስ ቅዱስ ክሰርሕ ምእንታን ነፍቅደሉ ብዘን ክልተ ነገር ንእግዚኣብሔር ክንሰምር ከለና እዩ። ብጸሎትን ብቃል ኣምላኽን ብምስትንታንን። የሱስ ክርስቶስ ጎይታ እዩ። ሓይሊ መንፈስ ቅዱስ ክትቅበሉ ኣምላኽ ጸሎትና ይበጎ እዩ። ይበጎ እዩ ኣሕዋተይ። ጸሎትና ይበጎ እዩ። ብውልቅና ይኹን ብሕብረት ንገብሮ ጸሎት። ጸሎት ቅዱሳን ብግብራ ተስልጥ ይብል ቃል ኣምላኽ። ነገራ ጸሎት ጻድቕ ዘጽድቐና ኢየሱስ ክርስቶስ ስለ ዝኾነ፣ ንሕና ብሓባር ተሰማሚዕና ምስ መንፈስ ቅዱስ እንድሕር ደው ንብል ኮይንና፣ እግዚኣብሔር ኣምላኽ ኣብ ማእከልና ከም ዘሎ ይምስክረልና እዩ። እቲ ንሕና ንደልዮ ጥራሕ ከይኮነስ፣ ከም ፍቓድ ኣምላኽ እቲ ዘድልየና ነገር እግዚኣብሔር ኣምላኽ ክፍጽሞ እሱ እሙን እዩ። ክብሪ ንኣምላኽ ይኹን። ምእንቲ ንሓድሕድኩም እውን ጸልዩ፣ ጸሎት ጻድቕ ብግብራ ብዙሕ ተስልጥ እያ ይብለና ኣብ ያዕቆብ ዘላ እያ። ኢየሱስ ክርስቶስ ጎይታ እዩ። ብድሕሪኡ ኣብ 25 ሃዋርያ ጳውሎስ እንታይ ይብል? ጸልዩልና እብል። ንምንታይ እዩ ጸልዩልና ትብል? ቃል ኣምላኽ ጎዲልዎ ኣይኮነን። ጸሎት ብዙሕ ዘይጽሊ ኮይኑ እውን ኣይኮነን። ግን ምስታ ቃል ያዕቆብ ክሰማማዕ ስለ ዝደለየ ጥራሕ እውን ኣይኮነን። መንፈስ ቅዱስ ምስክረሉ ስለ ዘሎ፣ ምስኡ ዝሰማማዕ ቃል ስለ ዝኾነ። ብዙሕ ግዜ ድማ ሃዋርያ ጳውሎስ ኣብ ብዙሓት ዝተኸለን ማሕበራት እንዳዘሮ እዩ ዘገልግል ዝነበረ። ኣብዚ እዋን እዚ ምስኣቶም ኮይኑ ድማ እቲ እሱ ዝጽልዮ ጸሎት ምስኣቶም ኮይኑ ክሓብር ስለ ዝደሊ እዩ። ምስኣቶም ኮይኑ ክሓብር ስለ ዝደሊ እዩ። ኣቱም ኣሕዋትና ምእንታና ጸልዩ ይብለና። ኣገልገልቲ ጸሎት የድልዮም እዩ ኣሕዋተይ። ኣገልገልቲ ጥራሕ ኣይኮኖም ንኻልኦት ኣሕዋት ክጽልዩ፣ ንምእመን ክጽልዩ እግዚኣብሔር ኣምላኽ ደው ዘበሎም። ምእመን እውን the other way ምስቶም ኣገልገልቲ ኮይኖም ብዛዕባ ኣገልገልቲ፣ ብዛዕባ ካልኦት ኣሕዋት ክጽልዩ ትእዛዝ ኣምላኽ እዩ። ቃል ኣምላኽ እዩ ከምኡ ዝብለና። ሃዋርያ ጳውሎስ ምእንታና ጸልዩ ክብል ከሎ ብዛዕባ በይኑ ከይኮነስ ምስቶም ምስኡ ኮይኖም ዘገልግሉ፣ ምስቶም ኣብ ካልእ ማሕበራት ኮይኖም መራሕቲ ኮይኖም ተሸየሞም ዘለዉ ስሊኦምን ክጽልዩ፣ ክጣበቑ፣ ደው ክብሉ ኣገዳሲ ከም ዝኾነ ክሕብር ስለ ዝደለ እዩ። ጸሎት ኣሕዋት ብብዙሕ ነገር ንዑ ከሳልጡ፣ ኣብቲ ግብሩ ከሳልጠሉ ከሎ ስለ ዝረኣየ ምስክር እዩ። ኣብነት ክንርኢ ክንክእል ኢና። ንሰብ ቆሮንጦስ ከምዚ ዝብል ቃል ኣሎ ኣብ ካልኣይ ቆሮንጦስ ምዕራፍ 1 ፍቕዲ 11፣ "ንስኻትኩም ከኣ ብጸሎትኩም ትድግፉና ኣለኹም፣ ከምኡውን ሳላ እቲ ብብዙሓት ሰባት ዝረኸብናዮ ውህበት ጸጋ ብዙሓት ሰባት ብዛዕባና ከመስግኑ እዮም" እብለና። ገና ከሎ እዩ ዝዛረብ ዘሎ። ብዙሓት ብዛዕባ ኣገልገልቲ ምስ ሃዋርያው ጳውሎስ ዘለዉ ሰብ ቆሮንጦስ ይጽልዩ ከም ዝነበሩ እዩ ዝምስክረሎም ዘሎ። ኣብኡ ጥራሕ ኣይኮነን ድማ ውህበት ጸጋ ሰብ በብቲ ዘለዎ በብቲ ዝረኸቦ ጸጋ ኣምላኽ ይድግፉ ከም ዝነበሩ፣ ነቲ ዕዮ ኣምላኽ ሓገዝ ዝገብሩ ከም ዝነበሩ፣ እቲ ኣምላኽ ዝባረኾም በረኸት ንኻልእ ንቤተ ክርስቲያኑ በረኸት ዝገብሩ ከም ዝነበሩ እዩ ዝዛረብ ዘሎ። ኣብ ካልእ ቦታ ድማ እንታይ ይብል? ንሰብ ተሰሎንቄ ክዛረብ ከሎ ኣብ ካልኣይ ተሰሎንቄ ካብቶም ዓመፅትን እኩያትን ሰባት ክንድሕን ጸልዩልና እብል ነሩ። ካብ መን? ካብቶም ዓመፅትን እኩያት ሰባትን። ሕጂ ጸሎት ኣርእስቲ እፈላለ እዩ ማለት እዩ። ኣነ ናባኻትኩም መጺአ ከገልግል ድልየት ኣለኒ እሞ ንእግዚኣብሔር ነዚ መገዲ ከሳልጠለይ እጽሊ ኣለኹ፣ ምሳይ ኮንኩም ሓቢርኩም ጸልዩ። እቲ ሓደ መገዲ እዩ። እቲ ካልእ ድማ ኣነ ብቕንእና ንእግዚኣብሔር ቀኒኤ ንኽብሪ ኣምላኽ ክገልጽ፣ ንክርስቶስ ክገልጽ ደው ኢለ ከገልግል ዝለዓሉ እኩያት ሰባት ድማ ኣለዉ። ካብኣቶም ክድሕን፣ ካብኣቶም ኣምላኽ ክኽውለኒ፣ ከድሕነኒ ምእንታን ጸልዩለይ ድማ በል። ሰይጣን ደው ኣይብልን እዩ። ሰይጣን ደው ኣይብልን እዩ። ሓዊ መሲሉ ዘጠቅዕ ካልእ ሰብ ክሰደልካ ክእል እዩ። ኣብ ማእከል ኣሕዋት ክፉእ መንፈስ ከለዓለልካ ክእል እዩ። ካብኣቶም ግን ዝኽእል ዝኽውለካ መንፈስ ቅዱስ ኣብ ማእከልካ ስለ ዘሎ፣ እቲ ውሽጡ ዘሎ እምነት እንዳበርትዐ ክኸይድ ምእንታን ስለ ይጸልዩ፣ ካብኣቶምን ከድሕነኒ፣ ክኸውለኒ፣ መዕንቀፊ ከይኮኑኒ ስለ ይጸልዩ እንዳበለ ይዛረብ። ኣብ ካልእ ቦታ ድማ እንታይ ይብል? ከምቲ ዝግብኣና ምስጢር ክርስቶስ ኣጸቢቕና ክንገልጾ። ከመይ? ከምቲ ዝግብኣና ምስጢር ክርስቶስ ኣጸቢቕና ክንገልጾ ኣምላኽ ነቲ ቃል ደገ ከፍተልና። ሕጂ ብዛዕባ መን እዩ ዝዛረብ ዘሎ? ብዛዕባ ኩሎም ኣገልገልቲ፣ ኩሎም ቃል ኣምላኽ ዘማቕሉ፣ ቃል ኣምላኽ ዘገልግሉ፣ ምስጢር ክርስቶስ ከብርሁ እዚ ጸጋ እዚ ኣብ ውሽጦም ዝተቐመጠ ሓላፍነት፣ ክርስቶስ ዝሃቦም ሓላፍነት ዝተሰከሙ ኣገልገልቲ ኩሎም ካብኦም ኣይኮነን። እቲ መንፈስ ቅዱስ ከብርሃሎም፣ መንፈስ ቅዱስ ክገልጸሎም። ኣብ ቅድሚ ሹማምንቲ ደው ክትብሉ ከለኹምሲ እንታይ ከም ትዛረቡ ኣይትጨነቁ ትብለና ኣብ ሓደ ቦታ። ደው ኢሎም ክዛረቡ ከለዉ በቲ ንሳቶም ዝተዳለውዎ ጥራሕ ከይኮነስ መንፈስ ቅዱስ ከቐብሎም፣ ሕሹኽ ክብሎም፣ ኣብ ኣፎም ከቐምጠሎም ቃላት፣ ሞገስ ክህቦም፣ ንሰባት ክዛረቡ ከለዉ ኢየሱስ ክርስቶስ ብኦም ገሩ ክረኣይ ምእንታን፣ እቲ ክብርን ሞገስን ንመን ክኸውን? ንኣምላኽና ንኢየሱስ ክርስቶስ። ምስጢር ክርስቶስ ክግለጽ ምእንታን፣ እቲ ምድሓን ኢየሱስ ክርስቶስ ክግለጽ ምእንታን፣ እቲ ናይ ምድሓን መገዲ፣ እታ ናይ ሓቂ ኢየሱስ ክርስቶስ ክረአ ምእንታን ቃል ኣፍ ደገ ክኸፈተልና ምእንታና ጸልዩ ይብለና። ክብሪ ንኣምላኽ ይኹን። ስለዚ ጸሎት ክንዲ ምንታይ ኣገደሲ ከም ዝኾነ ክዛረብ ደልየ እየ። ነዘን ኣብነት ከምጽኣልኩም ፈቲነ። ኢየሱስ ክርስቶስ ጎይታን ኣምላኽን እዩ። ብድሕሪኡ ዘሎ ሰላምታን ለበዋን እዩ። ሃዋርያው ጳውሎስ ብዙሕ ግዜ ሰላምታ ይሰድድ። እታ ኣርእስቲ ንሓንቲ ቤተ ክርስቲያን ጥራሕ እንዳበለ ይጽሓፋ እምበሬ፣ ዘዋሪት ደብዳቤታት እየን ኣብዚ መጽሓፍ ቅዱስ ተጻሒፈን ዘለዋ። መንፈስ ቅዱስ ደሪኽዎ ንሓደ ቤተ ክርስቲያን ክጽሕፍ ከሎ ንኹለን ቤተ ክርስቲያን ዝትንክፍ ቃል ኣምላኽ ከም ዝኾነ ንኣምን። የሱስ ክርስቶስ ጎይታ እዩ። ጳውሎስ እውን ነዚ ስለ ዝፈልጥ እዩ እዛ ደብዳቤ እዚኣ ንኹለን ማሕበራት ትኺድ ዝብለና። ኩሎም ቅዱሳን ክሰምዕዋ፣ ከንብብዋ፣ ክመሃሩሉ፣ ቃል ኣምላኽ ክቕበሉ ሓደራ ይብሎም ነሩ። እዚኣ እታ ለበዋ እያ። እታ ክልተ ኣብ ፍቕዲ 26 28 ደላ ሓበራዊ ዝኾነ ሰላምታ እዩ። ባህጊ ነርዎ። መንፈስ ኣይኮነን ጳውሎስ፣ ሰብ እዩ። ኣብ ሓደ ቦታ ብሓደ ግዜ ኣብ ሓደ ቦታ እዩ ክርከብ ዝኽእል። ብሓደ ግዜ ኣብ ብዙሓት ክርከብ ኣይክእልን። እቲ ድልየቱ ግን በቲ ዘለዎ ግዜ ክሳብ ናብ ጎይታ ዝኸይድ ኣብ ኩለን ማሕበራት ክኸይድ፣ ከበራትዖም፣ ከመይ ከም ዘሎ ክሪኦም፣ እቲ እምነቶም ምስ ኢየሱስ ክርስቶስ ዘለዎም ጽንዓት ክንዲ ምንታይ ከም ዝኾነ ንኣምላኽ ከመስግን ክሕግዞም ድልየት ኣለዎ፣ ሃረርታ ኣለዎ። ይብህጎ እዩ እቲ ሰላምታ። እቲ ጽቡቕ ድልየቱ ኣብኣቶም ክበጽሕ፣ እሳቶም ድማ ንዑ ክርእይዎ ከለዉ ደርእይዎ ሰላምታ፣ ደርእይዎ ሓጎስ ምስኣቶም ኮይኑ ሼር ክገብር ሃረርታ ኣለዎ ኩሉ ግዜ። ነዚ እዩ ደብዳቤ ክጽሕፍ ከሎ ሰላምታ፣ ብሰላምታ ይፋነዎም። ሰላም በሉለይ ይብል። ወይ ክጅምር ከሎ ብሰላምታ ይጅምር። ኣብዚ ቦታ እውን ዝብለና ዘሎ ሰላምታ እዩ። ንኹሎም ሰላም በሉለይ ይብል። ክብሪ ንኣምላኽ ይኹን። ኣብ 26 ብቅዱስ ምስዕዓም ሰላም ተበሃሃሉ ይብል። እሱ ኣብ ማእከሎም የሎን፣ ግን እሳቶም ብቅዱስ ሰላምታ፣ ብቅዱስ ምስዕዓም ሰላም ተባሃሉ። በቲ እዋን እቲ ሰላም ክበሃል ከሎ ሰብ ምናልባት ይሰዓዓም ክኸውን ይኽእል እዩ። ምዕጉርቲ ምስ ምዕጉርቲ ክኸውን ይኽእል፣ ከንፈር ምስ ምዕጉርቲ ክኸውን ይኽእል፣ ከም ባህሉ። ኣብዚ ዓዲ ብዙሕ ግዜ ሃግ ድገባበርዎ ዶ? ኣብ ሲዳሞ ክኸይድ ከለኹ ዳኢ ቡሽ ይብሉ። ሰብ ሰላምታ ብኢድካ ኣይኮንካን ብዙሕ ግዜ ሰላም ትብል። ከምዚ ገርካ ትሓቕፎ፣ ዳኢ ቡሽ ይብለካ። በቃ፣ እታ ትርጉም ኣይፈልጣን እየን፣ ግን ጽቡቕ ድልየቶም እዮም ዘንጸባርቑ። ኣብ ሃገርና ድማ ምዕጉርቲ ምስ ምዕጉርቲ ወይ መንኩብ ምስ መንኩብ ክኸውን ይኽእል፣ ኣይፈልጥን። Anyway፣ ግን እቲ ድሌት እዩ። እቲ ሰላምታ፣ እቲ ጽቡቕ ስኒት ካብ ውሽጥኻሲ ነቲ ሰላም ትብሎ ሰብ ኢኻ ተመሓልፍ። ፍጹም ዝኾነ ሰላም ካብ ጎይታ ስለ ዝኾነ ብጎይታ ሰላም ተባሃሃሉ እዩ ዝብሎም ዘሎ ጳውሎስ። ክብሪ ንኣምላኽ ይኹን። ብቅዱስ ምስዕዓም ሰላም ተባሃሉ። እታ ቅዱስ ትብል እቲ ዝቕድሰና እግዚኣብሔር ኣምላኽ እዩ። ብንጹህ ልቢ ብቅድስና ንሓውኻ ንሓብትኻ ሰላም ተባሃሃሉ እብለና። የሱስ ክርስቶስ ጎይታ እዩ። ጳውሎስ ንርእሱስ ኣብ ማእከሎም እንዳገበረ እዩ ዝርእያ። ኣነ ኣብኣኹም ምሳኹም ተድህሉ እቲ ዝገብሮ ሰላምታ፣ እስኻትኩም ድማ ንሓድሕድኩም ሰላም ተባሃሃሉ። የሱስ ክርስቶስ ጎይታ እዩ። ኣብታ ናይ መወዳእታ ድማ እንታይ ይብል? ኩሉ ሳዕ ንጽልየሎም ጸሎት እያ። ጸጋ ጎይታና የሱስ ክርስቶስ ምሳኻትኩም ይኹን ኣሜን እብለና። ጸጋ ደንቀሳቐሰና ጸጋ እዩ። እቲ ናብ እምነት ናብ ምድሓን ዘምጽኣና ጸጋ፣ እቲ እሙን ኮይኑ ይህን ምሂን ክብለና ውሽጥና ክሓድር ዝፈቐደ መንፈስ ቅዱስ ኩሉ ሳዕ ዕሽሽ ከይንብሎ ምእንታን እዚ ጸጋ እዚ ክበዝሓልና ቅዱስ ዝኾነ ትምኒት እዩ ዝዛረብ። እግዚኣብሔር ኣምላኽ ዝተመስገነ ይኹን። ኣብ ሮሜ 16 ከምዚ ዝብል ቃል ኣሎ። እቲ ሃረርታ ፍቕሩ ኣብዚ ቦታ ብሰላምታ ክገለጽ ከሎ እንታይ ይብል? ብቅዱስ ምስዓም ሰላም ተባሃሉ ኢልና። ደጊመ ንዓ ከንብባ ስለ ዝደለኹ ኢለ እየ። ሮሜ 16፣ 16፣ 16። ንሓድሕድኩም ከኣ ብቅዱስ ምስዓም ሰላም ተባሃሉ። ኩለን ማሕበራት ክርስቶስ ሰላም ይብላኹም ኣለዋ ብለና። It's kind of a liaison officer እዩ። ኣብ ኩለን ብሓንሳብ ክኸይድ ኣይክእልን፣ ግን ናይ ኩለን ቤተ ክርስቲያን፣ ናይ ኩለን ማሕበራት ድሌት ይፈልጥ እዩ። እቲ ድሌቱ ድሌቶም ከም ዝኾነ፣ ጸጋ ኣምላኽ ክበዝሓሎም፣ ብቅዱስ ምስዓም ሰላም ክበሃሉ ነንሕድሕዶም ጥራሕ ከይኮነስ፣ ኩሎም ማሕበር፣ ማሕበር ምስ ማሕበር ቅዱስ ዝኾነ ሰላምታ ክህልዎም ድማ ይደሊ ስለ ዝነበረ እዩ። ክብሪ ንኣምላኽ ይኹን። እቲ ሓደ ዝገብር መንፈስ ግን ኣብ ማእከሎም ሓደ ዝገብሮም መን እዩ? መንፈስ ቅዱስ ኣብ ኩሎም ብሓንሳብ ምህላው እዩ። መንፈስ ቅዱስ ኣብ ኩሎም ብሓንሳብ ምህላው። የሱስ ክርስቶስ ጎይታ እዩ። ኣብ ማርቆስ 6 እውን ንሓድሕድኩም ብሰላም ንበሩ ብለና። እታ ብሰላም ንበሩ ትብለና ብጎይታ ኢየሱስ ክርስቶስ ዝኾነት ሰላም። ብጎይታ ኢየሱስ ክርስቶስ ዝኾነት ሰላም። ይትረፍዶ ምስ ኣሕዋት ነንሕድሕድካ፣ ምስ ኩሉ ሰብ ብፍቕሪ ንበሩ እዩ ትብለና ኢየሱስ ክርስቶስ። ምስ ኩሉ ሰብ። ንጸላኢኹም ጽልኡ ድዩ ትብለና? ያ። ኣፍቅሩ እዩ ዝብለና። ኣፍቅሩ። ክንድንግጸሎም እምበረይ ክንጸልኦም ኣይኮነን። ክንርሕቆም ዘገድደና ኩነታት ክፍጠር ይከኣል እዩ። ግን ብመንፈስ ኮይንናስ ስሊኦም ክንምህለል፣ ስሊኦም ክንጽሊ ግን ተኣዚዝና ኢና። ተኣዚዝና ኢና። ንዖም ኣይኮንናን ንጸልእ። እቲ ግብሮም ክንጸልእ ንኽእል ኢና። እቲ ግብሮም ክንጸልእ ንኽእል ኢና። ግን ምድሓን ክረኽቡ ምእንታን ግን ክንጽሊ ሓላፍነት ኣለና። ንኽንጸልኦም ከይኮነስ የፍቀረካ ኢልና ዋላ ኣፍና ኣይንዛረበሉ፣ ኩነታት ኣይፍቀደልና፣ ግን ስሊኦም ክንድንግጽ፣ ክንጽሊ፣ ኣብ ቅድሚ ኣምላኽ ከነቐርቦም ሓላፍነት ሂብና እዩ። ነቲ ሓላፍነት ግን ክገብር ዘኽእል ጸጋ ከም ደለና ተደይ ፈሊጥና፣ ተደይ ተረዲእና፣ ትብዓት ኣይንረክብን ኢና። ብፍጹም ትብዓት ኣይንረክብን ኢና። ሓደ ምስክርነት ኣማን ትማሊ እቲ ፓርክ ዛረብ ነሩ ብዛዕባ ወዱ እስራኤል። ከጥቅዕዎ ክልተ በቲ ናቱ ዕድመ ዘለዉ ሽግሌታ እንዳዘወሩ ይመፁ ነሮም ይብለና። ሕፅር ኣቢለ እቲ ከምታ ተረዳእኳ ክዛረብ እየ። ንመን ኢኻ ትመርፅ? ንእከለ ዶ ንእከለ ኢሎሞ። ካብቲ ንሳቶም ዝሃብዎ ክልተ ምርጫ ወፃኢ ኣነ ንጎይታ እየ ድመርፅ ኢልዎም። ክብሪ ንኣምላኽ ይኹን። እቲ ምላሽ ኣሰንቢድዎም፣ ከም ደይኣምኑ ገሊጾምሉ። ድሓራይ ኪድ ኢሎሞ ምስ ከደስ ምልስ ኢሉ ክጽልየልኩም ትደልዩ ዶ ኢልዎም። ክንዲ ምንታይ ትብዓት ኣብ ልቡ ከም ዘሎ ረኣዩ። ምናልባት ቆልዓ ስለ ድኾነ ክንዕቆ ንኽእል ይኽእል ኢና። ካብኡ እውን ከይከውን ይኽእል እዩ። ምክንያቱም እቲ ክገብር ዝገበሮ መን እዩ? እቲ ዝኣመኖ ጎይታ እዩ። እቲ ኣቐዲሙ ዝመረጾ ኢየሱስ እዩ። ኣብ ውሽጢ ትብዓት ተኺሉስ ክጽልየልኩም ትደልዩ ዶ ኢልዎ። እቲ ሓደ ወዲ እዎ ብዛዕባይ ከይኮነስ ብዛዕባ ኣቦይ ይጸሊ፣ ኣቦይ ዝንዝን ኣለዎ ኢሉ ጸገም ዛረብ። ሕፅር ብዝበለ ጸሎት ጸልዩሉ ተፋንዮም። ክብሪ ንኣምላኽ ይኹን። ከመይ ተሓጒሰ! ከምዚ ዓይነት ትብዓት ኣብ ውሽጥና እግዚኣብሔር ኣምላኽ ይትከል። ነዚ እየ ክብል ደልየ፣ ንሕና ክንጸልኦም ከይኮናስ ኣብ ቅድሚ ኣምላኽ ከነቕርቦም ትብዓት ተረኺብና፣ ከምቲ ሕጂ ዝገበሩ ህፃን እስራኤል ክንጽልየሎም ኣብ ቅድሚኦም። ዋላ እዚ ትብዓት ኣይሃለወና፣ ስሊኦም ግን ኣብ ቅድሚ ኣምላኽ ክንወድቕ ተኣዚዝና ኢና። ኢየሱስ ክርስቶስ ጎይታን ኣምላኽን እዩ። ጸሎት ሓይሊ ኣለዎ። ጸሎት ሓይሊ ኣለዎ። እንታይ ከም ዝፍጠር ኣይፈልጥን፣ ግን ብሓቂ እቲ ወዲ ተተንኪፉ ከም ዝኸደ ይኣምን። መገዲ እዩ። ጸሎት መገዲ እዩ። ናይ ምድሓን መገዲ፣ ናይ ምድሓን መገዲ። እቲ ዝቕድሰና ቃል ኣምላኽ እዩ። ዘይፈላለያ እየን። ጸሎትን ቃል ኣምላኽን ዘይፈላለይ እዩ። ኩሉ ግዜ ቃል ኣምላኽ ከም ስራሕና ክንሪኦ፣ ከነንብቦ። ለይትን መዓልትን እዚ ቃል ኣምላኽ፣ እዚ ቃል ሕጊ ኣንብቦን ኣስተንትኖን እምበር ካብ ኣፍካ ኣይትፍለድ እዩ ትብለና። ለይትን መዓልትን ከነንብቦን ከነስተንትኖን ተኣዚዝና እንድሕር ኮይና፣ በቲ እግዚኣብሔር ዝሃበና ግዜ ንሕና እውን ከነስተንትኖ ንርእስና ከነተባብዕ ይግብኣና። ኢየሱስ ክርስቶስ ጎይታ እዩ። መዝሙር 119 ከምዚ ዝብል ቃል ኣሎ፣ "ቃልካ ህያው ገይርኒ እዩ። ቃልካ ህያው ገይርኒ እዩ። እዚ ኣብ መከራይ መጸናንዐየይ እዩ" ይብል ዳዊት። ኣብ ኦሪት ዝነበረ መንፈስ ቅዱስ ዝተገልጸሉ ዝበረሃሉ ናይ ሓድሽ ኪዳን ሰብ እዩ ዝመስለኒ ዳዊት። ኩሉ ግዜ ኣነ ከንብብ ከለኹ፣ ኩሉ ግዜ ከንብብ ከለኹ ብዛዕባ ክርስቶስ እዩ ዝዛረብ። ክርስቶስ ኢሉ ቃሉ ኣውፂኡ ኣብኡ ኣይፀሓፈልና እምበረይ፣ ብዛዕባ ኢየሱስ ክርስቶስ ንኢየሱስ ዝረኣዮ ንዑ ዝሰዓበ ኮይኑ ዝስምዓኒ። ኩሉ ግዜ ዳዊት ኩሉ መዘሙራቱ ወይ ኣብቲ ዳዊት ተጻሒፉ ዘሎ እንድሕር ኩለን ኣንብብናየን ሲ ብዛዕባ ናይ ሓድሽ ኪዳን ናብራ እዩ ዝዛረብ። "ቃልካ ህያው ገይርኒ" ይብል። ኣሕዋተይ፣ ብህይወት ደው ኢልና ንእግዚኣብሔር ነምልኸሉ ነመስግነሉ ግዜ ዝተዋህበና ኣብዛ ምድሪ እዚ ከለና ንመንፈስ ቅዱስ ኣሚንና ክንመላለስ ክንክእል ምንታን እዩ። መገድና ዝሰልጥ ድማ እሱ እዩ። ንሕግታተይ ሓልው ግበሮ እውን ዝበለና ቃል ኣምላኽ መገድና እውን ከስልጥ እሱ እሙን እዩ። ቃሉ ህያው ይገብር። ኣምላኽ ንዘለኣለም ምስኡ ብህይወት ክንነብር ምእንታን ኢሉ እዩ ብኢየሱስ ክርስቶስ ህያዋን ዝገበረና። እግዚኣብሔር ንዓይ ንዓኹምን ብጎይታ ገይሩ እዩ ዝርእየና። ክርእየና ከሎ ክብሪ ኣምላኽ ኣባይ ድረኣይ ብኢየሱስ ክርስቶስ ብኢየሱስ ክርስቶስ። ከምቲ ኣዳም ሓጢኣት ክገብር ከሎ ኣምላኽ ገጹ ዝኸወለሉ ከምዚ፣ ከምኡ ኣይኮነን ዝርእየና። ዝደሓነት ነፍሲ እግዚኣብሔር ክርኢ ከሎ ብክርስቶስ ገሩ እዩ ንዓና ዝርእየና። ብክርስቶስ ገሩ እዩ ንዓኺ ዝርኢ። እቲ ደኽበረና ኢየሱስ እዩ። እሱ እሙን ምዃኑ እንድሕር ንቕበል ኮይና ብእምነት ንእግዚኣብሔር ንስዓቦ። ዓመታትና ሒደት እየን። ዓመታትና ሒደት እየን። ክብሪ ንኣምላኽ ይኹን። በቲ ቃልካ ቀድሶም፣ ቃልካ ሓቂ እዩ ይብል ኣብ ዮሃንስ 17:17። የሱስ ክርስቶስ እዩ ነዚ ጸሎት ጸልዩ። ብቃልካ ቀድሶም፣ ቃልካ ሓቂ እዩ። እቲ ህይወት ዝህብ ቃል እዩ። ኣነ ሓቅን ህይወትን መገድን እየ ዝበለ የሱስ ክርስቶስ እሙን እዩ። ንዑ ጥራሕ ክንስዕቦ እዩ ዝደሊ። ብዘይ ብኣይ ናብ ኣብ ዝኣቱ ዝኽእል ዋላ ሓደ የለን። ብዙሓት መገዲ ኣለዋ። በተን ኩለን መገዲ ተኸድካ ጎይታ ዘይብለን እንድሕር ኮይነን ናብ ጥፍኣት እምበረይ ናብ ምድሓን ኣየእትዋናን እየን። ክብሪ ንኣምላኽ ይኹን። ውርድ ኢሉ ድማ ኣብ 22 እንታይ ይብል? ብኣንድነት። ብምንታይ? ብኣንድነት፣ ብሕብረት ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣኸትንን ዘፍቀርካንን ከምኡ ንዓታቶምን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ሓደ ከም ዝኾንና፣ ኣብ ወልድ መንፈስ ቅዱስ ማለት እዩ። ኣነ ኣባታቶም ንሳቶምን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ምልስ ኢልና ንርኣይ ኣብ ሮሜ 3 ዘላ ክብሪ ኣምላኽ ስኢኖም እንዲ ዝብለና፣ እታ ክብሪ ኢየሱስ ክርስቶስ ይሂብና። እታ ገጽ ኣምላኽ ክንርኢ፣ ንኣምላኽ ክንደሊ ዝገበረትና ትብዓት ብኢየሱስ ክርስቶስ ጥራሕ ኢና ረኺብናያ። እቲ ኣዳም ዝሰኣና ክብሪ ብኢየሱስ ክርስቶስ ጥራሕ ትርከብ። ንዓ ክብሪ ኢየሱስ ባዕሉ ይሂብና። ቀሊል ሚስጥር ኣይኮነን ንዓይ ንዓኻትኩምን ዝበርህ። ቀሊል ሚስጥር ኣይኮነን። ክብሪ ኣምላኽ ስኢኖም፣ እታ ዝሰኣናያ ባዕልና ኣይረኸብናያን። ኣብ ውሽጥና ግን እምነት ዝተኸለ ቃል መጺና። እቲ ቃል ማለት ባዕሉ የሱስ ክርስቶስ እዩ። ከምቲ ኣብ ራእይ ኣነ ኳሕ ኳሕ የብል ኣለኹ ዝብል፣ እዛ ኳሕ ኳሕ ትብል ድምፂ መዓስ እያ ደው ትብል? ንፍርዲ ክርስቶስ ክምለስ ከሎ። ናይ ምድሓን ግዜ ሕጂ እያ። ዘይደሓነት ነብሲ ነዚ ቃል እዚ ዕሽሽ ከይትብሎ። ሕድሪ ኣለና ክንዛረብ። ምድሓን ብጎይታ ብኢየሱስ ክርስቶስ ጥራይ እዩ ክንብል። ናይ ምድሓን ግዜ ጽባሕ ኣይኮነን። ጽባሕ ኣይናትናን እያ። ቃል ኣምላኽ ነዚ ትብለና፣ ጽባሕ ኣይናትናን እያ። ጽባሕ እንታይ ከም ንኸውን ክንጭነቕ እውን ኣይተኣዘዝናን። ዘድልየና ዘበለ ኩሉ ኣብ ቅድሚ ኣምላኽ ከነቕርብ ኢና ተኣዚዝና እምበረይ ክንጭነቕ ኣይኮነን። እታ ዘይደሓነት ነብሲ እውን ንጽባሕ ኢላ ዕሽሽ ትብሎ ኣይኮነን ነዚ ቃል። ሕጂ እያ ናይ ምድሓን ግዜ ብለና። እዚ ጻውዒት እዚ ደው ከይበለ፣ ጎይታ ኣይድንጉን እዩ፣ ኣብ ኣፍ ደገ እዩ ዘሎ። እዚ ጻውዒት እዚ ንኩሉ ሰብ ዝመጸ እዩ። ክብሪ ንኣምላኽ ይኹን። በዚ ቃል እዚ ኩላህና ደው ክንብል ኢና። ስለቶም ዘይደሓኑ ነብሳት ንፈልጦም፣ ቤተሰብ፣ የሕዋት፣ ኣብ ዓለም ዘሎ ኩሎም ንጎይታ ዘይፈለጥዎ፣ ፈሊጥናዮ እንዳበሉን ዘይተቐበልዎ፣ ብኻልእ ዘስሕት ዘስድዕ ዘበለ ግጉይ መገዲ ዝኸዱ ዘለዉ፣ እታ ብርሃን ክትበርሃሎም፣ እታ ሓቂ ናይ ክርስቶስ ሚስጥር ኣብኣቶም ክትግለጽ፣ በዚ መንፈስ እዚ እግዚኣብሔር ኣምላኽ ጽልይ ኣለኹ። ንጎይታ ዘይፈለጡ፣ በዚ ሰዓት እዚ ምድሓን ብጎይታ ብኢየሱስ ጥራይ እዩ ዝብል ቃል ኣንቢቦም፣ ኣብ ልቦም ግን እምነት ዘይተኸለት፣ በዚ ሰዓት እዚ እምነት ክትተክል እግዚኣብሔር ኣምላኽ ንጽልይ ኣለና። ንጎይታ ምፍላጥን ንጎይታ ምቕባልን እግዚኣብሔር ኣምላኽ ዝተፈላለየ መገዲ ከም ዝኾነ ፈሊጥናካ፣ ተደይ ኣሚንናካ እንታይ ቁም ነገር ኣለዎ እግዚኣብሔር ኣምላኽ? ንኽንኣምን ግን ናህካ ቃል ኳሕ ኳሕ ከብል፣ እምኒ ዝኾነ ልቢ ሰይሩ፣ እግዚኣብሔር ኣምላኽ ኣብ ውሽጦም እምነት ክተክል ምእንታን ልቦም ናባኻ ከፍስሱ እግዚኣብሔር ኣምላኽ እጽሊ ኣለኹ። ሓንቲ ነፍሳት ክድሕን እግዚኣብሔር ኣምላኽ ኣብ ሰማይ መላእኽቲ ክንዲ ምንታይ ሓጎስ ከም ዝገብሩ ቃልካ ይዛረብ እዩ። እግዚኣብሔር ኣምላኸይ፣ ንስኻትኩም ብርሃን ዓለም ኢኹም፣ ጨው ዓለም ኢኹም። መቐረትኩም ክፍለጥ ምእንታን ኣብ ዓለም ብኣኹም ብርሃንኩም ክረአይ ምእንታን፣ ብርሃን ጎይታ ብኣና ክረአ ምእንታን እግዚኣብሔር ኣምላኽ ዝጸዋዕካና በዚ ሰዓት እዚ እግዚኣብሔር ኣባ፣ ንሕና ከይኮንና ንስኻ ክትረአይ ጎይታ። ክንዛረብ ከለና ንሕና ከይኮንናስ መንፈስካ ክዛረብ እግዚኣብሔር ኣምላኽ። ንሰባት ክንልውጥ ክንጋደል ደይኮነስ እግዚኣብሔር ኣምላኽ ንዓና ጥራሕ ሪኦም ንዓኻ ክሪኡ። ካብ ኣፍና ሰላምታ ክወፅእ ከሎ እግዚኣብሔር ኣምላኽ ቃልካ ኣብ ውሽጦም ድማ ርትዒ ከምፅእ መንፈስካ ክልቀቕ በዚ ሰዓት እዚ ጽልያ ኣለኹ። ጸለኹ እግዚኣብሔር ኣምላኽ ምድሓን ክኸውን፣ ምድሓን ክኸውን ኣብ ኣሕዋትና፣ ምድሓን ክኸውን ኣብ ቤተሰብና፣ ምድሓን ክኸውን ኣብ ከባቢና። ብዒንትና ርኢና ክብሪ ድማ ናባኻ ክነምፅእ እግዚኣብሔር ኣምላኽ ሃረርታና እዚ ይኹን። የሕዋት ሓቢሮም ብሓንሳብ ኣብ ቤት ኣምላኽ ይእከቡ ነበሩ፣ ብሓባር ድማ ይቆርሱ ነበሩ። ክብሪ ኣምላኽ ድማ ኣብ ማእከሎም ይግለጽ ነበረ። ኣብ ጸጽባሕ ድማ የሕዋት ይጽንበርዎም ነበሩ ተባሂሉ ከም ዝተጻሕፈ እግዚኣብሔር ኣምላኽ እዚ ጽምኣት እዚ ኣብ ኩላህና ክልቀቕ እጽሊ ኣለኹ። ብቓልካ ቀድሶም ዝብል ቃል ኣምላኽ እግዚኣብሔር ኣምላኽ እቲ ቅድስና ናብ ኩላህና ክኸውን ቅዱስ ዝኾነ መንፈስካ ከተሓሕዘና ፍቕርኻ ኣብ ማእከልና ክግለጽ እግዚኣብሔር ኣምላኽ እጽሊ ኣለኹ። ዝተዛረብካና ቃል ህይወት ክኸውን ሒዝናዮ ወፂና ደገ ዝጠፍእ ደይኮነስ ብህይወት ድማ ክንገብሮ እግዚኣብሔር ኣምላኽ ይድግፈና። እዚ ጸጋ እዚ ክበዝሑ ንጽሊ ኣለኹ። ብቅዱስ ሰላምታ ሰላም ተባሃሉ ዝብል ቃልካ እግዚኣብሔር ኣምላኽ ምንጪ ሰላምና ንስኻ፣ ምንጪ ሓጎስና ንስኻ ምዃንካ እንዳኣመና እቲ ካባኻ ዝተቐበልናዮ ሰላምታ ነንሕድሕድና ክንቀባበል ክትድግፈና እውን እጽሊ ኣለኹ። ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ ዝብል ቃልካ እግዚኣብሔር ኣምላኽ ብእምነት ድማ ብፍቕሪ ክግለጽ ብግብርና ክረአይ እግዚኣብሔር ኣምላኸይ ክድገፈና ንዓይ ደግፍ፣ ንኣሕዋት ደግፍ እግዚኣብሔር ኣባ። ንዕዮ ኣምላኽ ልብና ክትድርኽ እግዚኣብሔር ኣምላኸይ እነኹ ዘብል ልቢ ድማ ክትውስኸና ብኢየሱስ ክርስቶስ ስም ዝጸጋውን ክልቅቕ ጸለኹ። ዘመንና ኩሉ እግዚኣብሔር ኣምላኸይ ኣብቲ ህላውነትካ ኣብቲ ቅድሰ ቅዱሳንካ ክንነብር እግዚኣብሔር ኣምላኽ ከምቲ ዳዊት ዝጸለዮ ዕድመይ ሙሉእ ኣብ ቤትካ ክበሊ እግዚኣብሔር ኣምላኸይ ንዓይ ጸለኹ፣ ንኣሕዋተይ ጸለኹ፣ ንብሩኻት ኣሕዋተይ እግዚኣብሔር ኣምላኽ ጸለኹ። ዘመኖም ኩሉ ይባረኽ፣ ቤቶም ይባረኽ፣ በረኸቶም ይብዛሕ እግዚኣብሔር ኣምላኸይ። ንበረኸት ድማ ክኾኑ እግዚኣብሔር ኣባ ጽሊ ኣለኹ። ናይ እግዚኣብሔር ኣብ ፍቕሪ፣ ናይ ወዱ ናይ ኢየሱስ ክርስቶስ ጸጋን ሰላምን ናይ መንፈስ ቅዱስ ሕብረትን ሓድነትን ኩሉ ግዜ ምሳኹም ይኹን። ብሰላም ውፁ፣ ብቅዱስ ሰላምታ ሰላም ተባሃሉ። እግዚኣብሔር ኣምላኽ ይኽበር። ክብሪ ንኣምላኽ ይኹን። ውዲና ኣለና። እግዚኣብሔር ይባረኽኩም። ኔክስት ሰንደይ ከም ፍቓድ ኣምላኽ ናይ ሕብረት ግዜ ገዛና ክህልወና እዩ። ኣድራሻ ኣብታ ቫይበር ጠቂዐ ኣለኹ። እግዚኣብሔር ኣምላኽ ብርኽ የብልኩም።